አቤት ፍቅር አለ ለካ ፍቅሩን አስቤ አቤት ባርኮት አለ ለካ አለ ለካ እንዴት አመስግን ልካ እንዴት አመስግን ልካ እንዴት ልብዬ ልካ እንዴት አመስግን ልካ የእግዚአብሔር ምሕረት አቤት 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 ሰወዳድነት አቤት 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 ፍቅሩ ጥልቀት አቤት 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 ሁርነት አቤት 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 የእግዚአብሔር ምሕረት አቤት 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 ሰወዳድነት አቤት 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 ፍቅሩ ጥልቀት አቤት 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 ሁርነት አቤት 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 ምሕረቱን አስቤ አቤት ፍቅር አለ ለካ ፍቅሩን አስቤ አቤት ባርኮት አለ ለካ አለ ለካ እንዴት አመስግነው ልካ እንዴት አመስግነው ልካ እንዴት አመስግነው ልካ እንዴት አመስግነው ልካ እንዴት ልልበያ ልካ እንዴት ልልበያ ልካ እንዴት ልልበያ ልካ እንዴት ልልበያ ልካ የእግዚአብሔር ምሕረት አቤት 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 ሰወዳድነት አቤት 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 ፍቅሩ ጥልቀት አቤት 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 ርኅሩህነት አቤት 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 ምሕረቱን አስቤ አቤት ፍቅር አለው ለካ ፍቅሩን አስቤ አቤት ባርኮት አለው ለካ አለ ለካ እንዴት አመስግን ልካ እንዴት አመስግን ልካ እንዴት አመስግን ልካ እንዴት አመስግን ልካ እንዴት ልልበያ ልካ እንዴት አመስግን ልካ ሃሌሉያ እግዚአብሔር ዕልልና አመስግናይ ነው አልወጣልሃለኝ ልቤ ውስጥ የእግዚአብሔርን ፍቅር አሳዳጊነቱ ባትነቱ ከሕይወቴ ጭምር ትዝታ አይደለም ሚያነሳኝ ልተርክለት እሱ አይደለም እስካሁን ድረስ ያለሁት እንደ እግዚአብሔር ያለም አቤት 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 ሚፈለግ ዘላለም አቤት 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 ኢየሱስ ክርስቶስ ጎይታይ ኢየሱስ ክርስቶስ ጎይታይ ይሕዋቴ ኢየሱስ ጎይታይ ኣብ ሰማይ ሓደ ነገር ይዘሎ አንተ ወይ ሓፍትና ቡያ ጀሚራ ኢየሱስ ጎይታይ ኣብ ማእኸልቶም ሽማግለታትን ኢላ ኣብ ማእኸል ትዝፋንን ዝተሓርደ ዝመስል ገንሸል ረአኹ ኢሉ ሃሌሉያ ማእከል ናይ ክርስትናና ትስተሓርደ ገንሸል እዩ ሃሌሉያ ማእከል ናይ ክርስትናና ትስተሓርደ ገንሸል እዩ መላእኽቲ ይኮኑን አብርሃም አይኮነን ኢሳቅ አይኮነን ያዕቆብ አይኮነን ሰብ አይኮነን ናይ ክርስትናና ማእከል ትስተሓርደ ገንሸል እዩ ሃሌሉያ እስከ ደግመ ንዑ ክብሪ ክንህቢና ሃሌሉያ ክብሪ እስከ ንሃቦ ሃሌሉያ ክብሪ ንዑ ሃሌሉያ ስሙ ይባረኽ ይሕዋተይ እንታይ መስለኩም ሕጂ ነዚ መንደቕ እንዳረአና ነዞም ዘመርቲ እንዳረአና ንዓይ እንዳረአኹም ምንም ዝመፅእ ነገር የልቡን የዕንትና ዓሚትና ሃሌሉያ نتستحرر جنشل اندارنا خبر خنا منصن كلنا شعيل وتمص هاليلويا اسكي نستحرر جنشل اسكي دقيمكم هاليلويا سيابير منفسي هاليلويا تم سجدوا لغاب حقا منفس سجدوا لي قبام تبال تصحيف له هاليلويا يا حواتي مستحرر جنشل كي ترى خبنا انتقدنا دغايم يزغون يسوس قويتاي كبا منوس كنوت يقبأناي تربيعها سماي متوالو هاليلويا نتستحرر جنشل كبر خنا بيقبأناي هاليلويا من دغندارا خزمص عملو خويل قدمي خازولن دار خزمت نجار يلبون هاليلويا انت عميتك اكسيابير منفس مغانو عمينك نتستحرر جنشل اندار هاليلويا تمطو عملوغت حقنيا عملوغ نسي هاليلويا اسكن استحرر جنشل عملوغ علن نزبل هاليلويا وو هاليلويا هاليلويا سمو يبارخ اسكي حجغا سلي هاجرنا خنصلنا يسوس كريستوس غويتاي يسوس غويتاي
حدوان أب إسرائيل كم زخين ግብፃውያን ንሕናይና ሓያላት ብዘይባና ኻለ ሓያል የለን እንዳውሉ እስራኤላውያን ከቢድና ክወፁ ኣይክእሉን እዮም እንዳበሉ ከለዉ ሓደ እዋን ግን ልዕሊ ዓቕሞም ዝኾነ ደም ናይቲ ገንሸል መፂኡ ሃሌሉያ ደም ናይቲ ገንሸል ምስ መፀ ግን ሃሌሉያ እቶም ኣለና ዝብሉ እቶም ኣይንገድፈኩምን ዝብሉ እቶም ሓያላንና ዝብሉ ግን ሽዑ ካብቲ ደም ናይቲ ገንሸል ዝተልዓለ ሃሌሉያ ሃውሆም ይብል ትቃል ሃሌሉያ لوم عنتي أبيرتنا دم يسوع كريستوس كن أوجينا أتوم علنا زبلو أغاننتي أتوم علنا زبلو تنقلتي أتوم علنا زبلو نتامدري خقد فوق هو خيم لوم عنتي اسكتسينا اسك نصلي هاليلويا نصلي اسك هاليلويا كو هويم هالي نما تغرسان يرترا خنقد فكينا لهم كو هويم كابدو مزتل عليه دم يسوع كريستوس توعوا يحواتي دم يسوع كريستوس توعوا يرترا هاليلويا دم يسوع كريستوس توعوا هاليلويا دم يسوع كريستوس توعوا كاب دم وزتل عليه هاليلويا كاب دم وزتل عليه بحر غارياتهم هدم تبالي تصحيف له هاليلويا نايدوم قلبتها بيرتره نايدوم قلبتها بيرتره نايدوم حيلا بيرتره نايدوم قلبتها بيرتره هاليلويا نايدوم حيل نصوع لكم على هاليلويا نايدوم قلبت هاليلويا نايدوم حيلي هاليلويا نايدوم هاليلويا حنتقل اعترف الله دوم صوعوا هاليلويا حنتقل اعترف الله حنتقل اعترف الله حنتقل اعترف الله هاليلويا هاليلويا نما تغرسيان يرتلا خلق يحج بنايدومو حيلي نايدومو قلبت نايدومو قلبت نايدومو قلبت نايدومو قلبت هاليلويا نسو حيلنايو نسو تمكحتنايو نسو تبعتنايو نسو حيلنايو دميو حيلنا دميو حيلنا دميو حيلنا دميو حيلنا بدم زتريا محبر بدم زتريا محبر بدم زعدقا محبر بدم زتريا محبر بدم زتريا محبر حيلنا بيسنا حيلنا محبر دمي حيلنا محبر دمي حيلنا محبر دمي حيلنا محبر دمي حيلنا محبر بوليتيكا يكونن حيلنا محبر هلا يكونن حيلنا محبر دمي هاليلويا دم يسوع كريستوس توعوا يا حواتي دمنا نايدوم حيل توعوا هاليلويا نايدوم قلبت توعوا نايدوم حيلي نايدوم حيلي نايدوم حيلي توعوا أتهزم غالو قلبت يبلكن أتهزم غالو قلبت يبلكن أتهزم غالو قلبت يبلكن بيتي أبزاغو حزي خسرته دقيتا سيلكاي كحيوان يمتعو في هاليلويا مرابا كابوس شبا كابا سما ربا كابوس نايدوم حيلي نايدوم حيلي نايدوم حيلي نايدوم حيلي نطلعتنا زوار نايدوم حيلي نطلعتنا زوار نايدوم قلبت نطلعتنا سعر نايدوم حيلي نطلعتنا زوار نايدوم قلبت وربا كابا سما شبا صوعوا يا حواتي حنسا صوعوا هاليلويا هذي نايدم كيدان نايدم كيدان نايدم كيدان نايدم كيدان نايدم كيدان محبور نايدم كيدان الله محبور نايدم كيدان الله محبور نايدم كيدان الله نايدوم قلبت نايدوم قلبت نايدوم قلبت عبدمو هيوت الله عبدمو حيل الله عبدمو قلبت الله عبدمو يسوس الله عبدمو يسوس الله منم زي حزود دم منم زي تعور دم سيول زي تعور دم أنقلت زي تعور دم نجست زي تعور دم هاليلويا صوعوا حنسا حنتقلع تعرف الله أنقلت نبرته من داك كبيم عسماتنيا نبرته داك كبي الله خزبل داك كبي نبرته داك كبي نبرته داك كبي زمن يرتران دامتاي زمن وانجيل دامتاي زمن عللتان دامتاي زمن مزمور دامتاي عمبتان كوبكوبتان قربان حسغان زبلعو عمتاسنا بغا حسان دامتاي بغبرن دامتاي بغا حسان دامتاي بغبرن دامتاي بحسان دامتاي بغبرن دامتاي هاليلويا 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 زمن دبس زمن دبس زمن كحسا زمن عللتا زمن وقعتا زمن وانجل زمن سعاق زمن سعاق زمن عللتا زمن وانجل زمن بتغرسيان زمن مدحان زمن مدحاس زمن قبات اندامطي اسكا دقيمكم لእግዚአብሔር ክብር አቦ ሃሌሉያ ሃሌሉያ እግዚአብሔር ይኽብርኩም ኮፈል ኢየሱስ ጎይታይ ኢየሱስ ጎይታይ يحواتي كنت صلي تخوينا بحيل نصلي حقيدو
ፍልል ያለው በኃይል ቅጽል ለኸልኻን ምሰጋንንቲ ምልምማን አይደልን ኢየሱስ ክርስቶስ ጎይታይ ምክንያቱ በቲ ድሰዓሮ አበይ ከም ተሰዓሩ ይፈልጥም ድሰዓሮም ካ ደም ኢየሱስ ክርስቶስ አጽዋሮም ገፊፍ በግልጽ አስተሐፊሮም ኢየሱስ ጎይታይ እቲ ምስጢርካ ናይዶሙ ምስጢር ሃሌሉያ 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 ኩሉ ዘሓዘ ዘበላ በኤርትራ አዋራ ሃይብለኩምኒ ዓመታት ሃይብለኩምኒ ሶሙናት ትሪፎል ኢየሱስ ክርስቶስ ጎይታይ ይዊልሲ ኢየሱስ ክርስቶስ ጎይታይ አብ ኤርትራ لو تخوني بتقرسان إرترا خمت حفتنا لتصليتنا عنتوي أبرختي خدكوني يسوع كريستوس قويتا إسكندان يكون إخزابير كبر هابو هاليلويا هاليلويا نحنا بأمنة تنبر بمرأي إن ملالسين دبنا ريخا من الباي كالي حكيرو جنجانا دبنا خيرانا منم أنفذ يلو كله نإخزابير حيل نإخزابير كالنا تأمينا ننبلنا كهوني يسوع كريستوس قويتاي يسوع قويتاي انقع بدحنن بسلامن مصاهم اغاش شنتلهم كابي كم زمصاهم سمكم كتنغرنامو كنلاليكم يسوع كريستوس قويتاي نغاش زغبا قابلا من تخنغبرلكم اغاش شنتلهم كابز ختما يكون كابز ختما وصاي واو انت حفتنا لابدي تلاليم بلي شمكن كابي كم زمصاخن راهيل كيداني كاب أديس أبابا بعلت بيتو نحونا هبطم درجة كو حقو سكا درج يسوس قويتاي كالي قاشان تلو كالي قاشا إيشي كالي قاشا عند حرزيلي بروغرامنا كم تلمودي ربع كاب ساعة شديسك كاب ساعة شمونتي نيوانجيل أقول قلتالنا أبز إندا تصليو دقوت يمزو مسكرو أحواتالو أبز خنحبر نخيلينا كومون قدام كاب ساعة حموشتس كاب ساعة شمون تدسأنح نايك الأملاخ نياملخو جيزيلو أبزون إندا مسأنا نحبر كومون كمسري وزلخم كاب عسر تحري كساب حرم فرقان زتسأنح نايك الأملاخ نياملخو ناي صلوت جيزي ألنا أبزنا مسأخم نحبر كمون كالأي إبرة اللونا أزون كاب ساعة حمشتك كاب ساعة شوعتن فرقان زتسنحيو أزون دامس أنا كنحبر نخلينا كمون بزم زجبر صلوت هالو كاب ساعة شعتك كاب عصرت حدا تسنح سوني سولس حموس أزون أب بيتنا خوينا كنحبر نخلينا كمون أبو بوتو زجبر مصنعتنا مصحف قدوس قالو أبزون أبستعملنا بوتا انداخدنا نحبر كمون كم تقدم محبرنا تنحي مبقى 20 بترانسفير كنكفل نخيلنا خومون أبزنا مسألة كنكفل نخيلنا نزيادة حبرتها نسولومنن نجزاء ندالولكم كتحاتو تخليكم እግዚአብሔር ይባርኩም حجنا في تقص البروجرام كنحل فينا يسوع قويتاي كبرنا أملاخنا يخون كما يكأنيهم جزء بق زيابير مسجن يسوع كريستوس قويتايو يسوع قويتايو زيابير استمسجن يخون كلمنا بق على أملاخ مهلافي هذا كل التناجر كبرمو بدهريو نابك على زيابير كنحل فينا زيابير مسجن زي سنبت كن متخلنا ولاتنا ندا تمزغبنا إنا نمت كال سوليوشنات ندا حسبنا لوندينا دما كرمن قدنا جنا بزن كنيات دما متان كلاتنا accommodated كنكون بمسارة تحقي coherent دخلنا family
ኮሄረንት ማለት እንታይ እዩ ኣብ ሓደ ገዛ ዝነብር ሰብ ኣብ ሓደ ፋሚሊ እዩ ኣብ ሓደ ኮፍ ድብል ነኸም እዮም እጂ ፓስተር በረኸትን ፌቡን ኣብ ሓደ ኮፍ ኢሎም ዘለው ኮሄረንት ድማ እንድሕር ኮይንኩም ኮሄረንት ማለተይ ንኣብነት ኣህዋት ተኮይንኩም ኣብ ሓደ ገዛ ይትነብሩን ኢኹም ግን ዩዥዋሊ ተራኸቡ ተሓጊ ተፍቀድ ኣብ ሓደ ኮፍ ክትብሉ ስለዚ ክትምዝገቡ ከለኹም ከምዛ ዓይነት ሰባት እንድሕር ሓቢርኩሙና ሽኡ መታን ኣፀጋገ ኣቢልና ሞር ሩም ንረክብ ማለት እዩ ሰባት ቦታ የለን እናበልና ካብ ንመልሶም ማለት እዩ ስለዚ ተኸይልኩም ትምዝገቡ ከለኹም ኣሕዋት ድኾንኩም ኣብ ሓደ ትራኸቡ ኤኒዌይ ኣብ ዝኾነ ኣብዚ ድማ መፂኹም ኮፍ ክትብሉ ብሓደ እትኽእሉ ፋሚሊ እንድሕር ነጊርኩም 4-5 ኣፀጋገ ኣቢልና ብዙሕ ቦታ ክነትርፍ ንኽእል ማለት እዩ እግዚአብሔር ዝተመስገነ ይኹን ኢየሱስ ክርስቶስ ጎይታ እዩ ኢየሱስ ጎይታ እዩ ክብርና ኣምላኽና ይኹን እጅ ድማ ቅድሚ ናብ ቃል ኣምላኽ ምህላፈይ ዝሓለፈ ኢለኩም ኣብ እስራ ንካምፔን ገይረ ነይረ 17 ክምርዓው ቀስ እንዳበለት ትበፅሓላ ኢየሱስ ጎይታ እዩ እግዚአብሔር ይመስገን ግን ትቁርብ ዘሕዘነኒ ሎማ አልቲ ንጽልየላ ምህጻያ ድማ ብዝነግረላ ሓፍትና ኣብዚ ዘሎ ኣወዳትሲ ፍዝዝ ኢሎም ናብ ካልእ ክትሓልፍ መኽኣላ ቁርብ ይስማዓኒ ካብኡ ዝተረፈ ግን እግዚአብሔር ኣምላኽ ዝተመስገነ ይኹን ኢየሱስ ክርስቶስ ጎይታ እዩ ተምጽኦ ትኸውን ኢልና ተስፋ ንገብር ኢየሱስ ጎይታ እዩ ሓፍትና ሃበን ሰለሞን ኣብ ኣሜሪካ እግዚአብሔር ይመስገን ጌታ ይባርክ ያብቲ ኣብ ኣሜሪካ ምዝነብር ይስሐቅ አብርሃም ወድ አብርሃም ይስሐቅ አብርሃም ናው ከይድያ ተሕጸላ እግዚአብሔር አምላኽ ዝተመስገነ ይኹን ኩላትና ስሊያ ንእግዚአብሔር እንዳመስገና እጅ ድማ ናብ ተዝቅጽል ጸሎትና ኢና ንኸይድ ማለት እዩ እግዚአብሔር ይባረክ ሳማዓል ትመርኦም እግዚአብሔር ምስኦም ክኸውን بنجر كله كدقفهم أبغون حفتنا كنكون يجبأنا لو مجزيابير يبارخ بأريداونا سكي زرقينا كلاتنا نسأل يلا جزيابير يبارخ ما راح تبي تكريستيان نبز مسؤومك ويتا يبارخ نسأل يلا جزيابير يبارخ جوباء كله يداو زرقيه نحفتنا يبارك عشاء آلاف كوني بلواسكي بسم يسوع كريستوس نبارخ لنا جزيابير أملاخنا هاليلويا قويتا تبارك قويتا تبارك قويتا تبارك قويتا تبارك قويتا تبارك قدوس እግዚአብሔር ዘላለማው አምላክና በጎይታ በኢየሱስ ስም አዚና ነመስግና ካሉና አሜን በዝረፍ ድዝኻ በመንፈስካ ማእኸልና ስለዘለኻ ንባረኸ ካሉና አሜን ጎይታ ኣብ ሓፍትና ሓበን ድማ እግዚአብሔር አምላኽ ጽቡቕ ነገር ክትገብር ንሬካ ስለዘለና ጎይታ ነመስግና ካሉና ክትነብር ካልኣይ ዕድል ሂብካያ ጎይታ ባዝዩ ከቢድ ዝኾነ ናይ ጥዕና ነገር ሓሊፋ ካብኡ አገላጊልካ ናይ መንባር ዕድል ሂብካ ጎይታ አሜን ዘላለማዊ አምላኽ እግዚአብሔር ጎይታ ሰራዊት ሕጂ ድማ በኸምዛ ዓይነት በረኸት እግዚአብሔር አምላኸይ ሓዊ ሂብካ እግዚአብሔር ናይ ዘላለም አምላኽ ና መርዓ ገጽካ ቢልካ ተመርሓ ስለዘለኻ ነመስግነካ አለና አሜን ቅዱስ እግዚአብሔር አምላኽ ኣብ ህይወትና ጣልቃ እንዳኣተኻ ነገራትና ኩሉና ጸበቕካ ተጸባበቕ አምላኽ ነመስግነካ አለና أجنوا نتصلي علينا كساعتها معلتي مرعى نحبنن نيساقن بكل نجار كدقفهم بتأجى بتأبب بمستوعل بكل مدلاو بكل قدسنا نتصهنان بكل اختبارهم እግዚአብሔር አምላኽ نتصلي علينا آمين قويتا نزا كهنتوا حاسبوا بيت بكل نسخامسهم كينكا كتحجزهم نتصلي سلاز قبر كلام كل سنة ينمسجنك كبر كلنا عخا يخون بشم يسوع آمين آمين تبارك يا بيتي እግዚአብሔር ይመስገን ክብርና አምላኽና ይሁን ኢየሱስ ክርስቶስ ጎይታይ ሎማልቲ ሓደ ትምህርቲ ክጅምር ደልየ ዳህራይ ናብቲ
ትምርት ድማ በቀጥታ ቅድመ ምእታወይሲ እድሚኡ ምእታዊ ከምዘልዮ ተረዲኡኒ ናቡ ምልስ ኢለለኹ ና ካብታ ከኣትዋ ዝደለኹ ቀይር ኣቢለ ቁርብ ንድሕሪት ተመሊሰ ሓደ ትምርት ሓደ ሐሳብ ክንርኢና ትምርት እዩ መጽሐፍ ቅዱስኩም አውጪኹም ቀስ እንዳበልና ኢና ንመሃር ንርኢ ኖት ትህዙ ሰባት ድማ ኣዝይኹም ክትጥቀሙ ይኹም ሓደ ክልተ እንዳበልና ኖት እንዳሐዝና ክንከይዲና ነዊሕ ግዜያት ካብ ሓደ ክፍሊ ናይ መጽሐፍ ቅዱስ ኤክስፖዚተሪ ብዝኾነ ብጥቕስ እንዳራእና ምርኣይ ኢና ኣብ ዝሓለፈ ግዜያት ንምሃር ቀኒና ጎይታ ይባርክ ድማ ዌልካም ጉድ ቱ ሲ ዩ እግዚአብሔር ይባረክ እንኳ ሐጎሰካ ደረጃ እግዚአብሔር ይመስገን ስለዚ ቶፒካሊው ቀስ እንዳበልና ጥቅስ በጥቅስ እንዳገበርና ክንርኢና እቲ አመታዊ ነገርና በዛዕባ ፍረ ስለዘሎና ናብቲ ንኸዶ ክነግረኩም እሞ ናብቲ ዝምለሶ ድማ ተመሊሰ አቡ ቁርብ ክንነድቕ እግዚአብሔር አምላኽ ዝተመስገነ ይሁን አመትና ናይ ፍረ እዩ ሕጂ ከይንፈሪ ድማ ድገብሩና ነገራት ወይ ድማ ተጻብኦታት ንኦም ክንዋጋ ንኦም ክነፍርስ ዩቲ ቀንዲ ትምርተይ ወይ ድማ ክንከዶ ዝደሊ ሕጂ ቀደም ኣብቲ አገልግሎት ድጀመር ኩሉ ጊዜያት ዝነበረ ጌጋግን ከይደግም ኢለ ቁርምልስ ይብላለኹ ሰባት ብዛዕባ ምንጋፍ ወይ ድማ ብዛዕባ መንፈሳዊ ውግእ ክንዛረብ ክንመሃር ከሎና ናበይ ይኸዱ መስለኩም ናብቲ ሓደ ነገር ሙጉላህ ይኸዱ ስለዚ ንሱ ከይከውኔ ምልስ ክብል ድደልደለኹ መንፈሳዊ ውግእ ዝበሃል ነገር ከም ዘሎ ክርስቲያናት ርዱኣት ኢና መስለኒ ምላኽ ኣሎ ሓደ ድማ ዝወደቐ መልአኽ ሰይጣን ድበሃል ምስኡ ድማ ዘለው ክፉኣት መናፍስቲ ኣብ መጽሐፍ ቅዱስና ሲዚ ብንጹር ተቐሚጡልና ኣሎ ኣብ ዓለም ናይ ዘሎ ሁሉ ዓይነት ሕጂ ንሪኦ ዘለና ውድቀት ደምጽኦ ድማ ሽግራትን ኩሉ ዓይነት ነገራትን ሲ ንህና አመንቲ ምንጩ ካበይ ከም ዝኾነስ ንፈልጥ ኢና ክብረና አምላኽና ይኹን ብዝለንቅነ ልብ ነፍስ ወከፍናስ ብጉዳይ ህዝብና ብጉዳይ ሃገርና ተታሒዙሎ ብዛዕባ እቲ ዝኸውን ነገር ሲ የጨንቀና የሕስበና ታሎ ሃንሳ እንሃዋሩን ሲ ህልም ኢሉ ተዝጠፍእ ንብል ምሽ ነገር ግን ድማ ከም ዝበልኩኹም መንፈሳውያን ሰባት ሲ ካብ ዘፍጥረት ምዕራፍ 4 ጀሚሩ ሰብ ወዲቁ ምዕራፍ 3 ምዕራፍ 4 ጀሚሩ አመንጎ አቤልን ቃየልን ተጀመረ ቃየን አቤል ሲ ቀትልዎ ክሳዕ መወዳእታ ዓለም ውግእ እዚ አይነት ነገራሲ እና ገደይ ድኸይድ እና ቀጸለይ ማቴዎስ ምዕራፍ 14 ኢንፋክት ጎይታ ኢየሱስ ክርስቶስ ሓቲቶሞ ምልክትቲ መምጻኻን መወዳእታ ዓለምሲ እንታዩ ምስበልዎ ካብታ ሓደ ዝነገሮም ነገር እንታዩ ህዝቢ አብለለ ህዝብ እንታይ ክገብር እዩ ክትንስዩ ስለዚ ክሳዕ ጎይታና ኢየሱስ ክርስቶስ ዝመጽእ እታ መንግስቲ ናይ ዘለዓለም መንግስቲ መጽያስ ንኩሉ ክሳዕ ተጠቕልሎ ውግእሲ ወረ ውግእሲ እናተሰምዐ ይድኸይድ ይመስሎ እዩ ሰብ ሃንሳእሲ አጥፍእ ደብሎ ገለ ትፈልጡ ዲኹም ቀዳማይ ኩናት ዓለም ከበገስ ከሎ ብፍላይ ድማ በወገን አድ እንግሊዝ እንታይ ዝብል ስሎጋን ተታሒዙ ነይሩ መስለኩም the war to end all wars መጽሐፉን ተጻሒፉ ወይ እጂ ከምዚ ከም መላገጽ ተገይሩ እሱ ዝዝረብ the war to end all wars ነዞም ዝስፋሕፉ ዘለው ጀርመናውያን አጥፍእ ተቢልና ያምሲ ዜን ፒስ ክትመጽያ ንሁሉ አይነት ውግአትሲ ጸጥ ክነብሎ ኢና ኢሎም ተበጊሶም ታሪክ ትፈልጡ ወይኹም 40 ዓመት አይጸንህን ሂትለር ድበሃል ካለ ጀርመናዊ ተንስዩሲ ከም እንደገና ዓለም ናብ ከቢድ ውግአትያ ታይክብለኩም ደልየ ነህናሲ መንፈሳውያን ሰባት ካብታ ዘፍጥረት ምዕራፍ 4 ጀሚሩ ታንጽበያ መንግስት ክሳዕ ትመጽሲ ኣብ ዓለምሲ ክንደይ ብዙ ውግአት ከም ዘሎስ ንፈልጥ ኢና እግዚአብሔር አምላኽ ዝተመስገነ ይሁን ካል ድማ ውግእ ኣሎ መንፈሳውያን ሰባት አጸቢቅና ንፈልጦ
إذن هيدا جوج بزينهم بقلن سلازمات كل سبيري عوش تدم مغال وقالو عوش تسب وقالو عوش تنها وقالو هج منشون كابي كم زمات سنسين تاي نجبرينا نحنا منفسوي مخانكم ما يحقوسكم أنا دست يزبلن sometimes سبات الزاربو يتنتنو قال يسمى يبلمو مودة أتاقل كو عيني برحب منياتو نايتي قداي نايتي نقرسي منشن سورن كابي كم زمت انتاي كم زغون سلا تفلت سلازي منفساوي وق زبحال نقرسي أهلو ايك بالدلي هجي بزعبا منفساوي وق دماغ نريك لنا كم زبالكم قرم ملس يزبلكم زلهم نمنفساوي وق بزمن قدينا نسأل قال سب كلت ديتش سالو كلت صدفي انتايلو هذا سب كابزنا ادمنتن نجي 300 كيلومتر ندحر كوينو 600 كيلومتر دما ديتش سالو تهايوي كتكدو خلهم سي 300 كيلومتر يا نيمان نصغامن كن صدفتات اللوامش كابتا منجد انتوصيخا تا مكينات بغزي برد شتات الى بيديا تورد ترديكو ديتش انت يزبال صبالو خدي ديتش بانجليش انا تغرينيا يدل يدالله صدفي دينا خنبلو تردياتكم الله هجي هاند منجدس بزن سلازلواس اصفيو انتايا ات مصدفيا سلازي بتمرتون بحساباتون كنكيد كلنا بقال املاحون كنكيد كلنا تحنتس نابزن كنكيد يبلانيو توانا نغري ميزاننا حليناسي بتككل كنردو يغبأنا بزعبا منفساوي وق كبحال كلوس قاليو سبجي تحنت صدف غريكم نسيطانسي انا اس بمبال دسروز مسلو سبالو كلا يلن سلكايو قال نابلس بقى بخومو مبالوسي دسروز مسلو سبالو نو انا ايسكاي كون كان تسرو فليطكا كمصلو زخل دغيتات اصيخا بتي زتوحبكا دما كريستوس زحبكا سلطانن مننتن فليطكا نو بمتقامي خنبر اقالل سلازبلكايو ايتسرن اقالل سلازبلكايو سي تقوت مالت ايكونن تحنت دش دما خريكو نقولو نجر فرح يخون مالتيو كله أبيوتو زمت زبالة نجرسي كابتي كرايست God conscious كابزغونو نلعلسي نايتس ألمات devil conscious دغونو يبزح أغاننتيو كلهم زيو قلما لأنا بلس زيلو سلطان أبل إليوس نسيت أنكبو نا أغاننتو خبوم يجمر مالتيو هجي تحنتون تككل أيكوناتن إذا حنتون تككل أيكوناتن زي اللو سلطان يتحبو فلت أمو مسمرو فلت كابتا مسمر كادما بتا سلطان كادوبل أقال سلزبل كيو دما يتسرني خانونو كتفلت فتن دا فلت أمو بتز فلت كيو وق كمودا يكونا وق كو بزعبا تسألي خاون تفلت بزعبا خاون تفلت تزي فلت كادرقم تيلكا با يخات رغبا كم تبي كورسبوندنس تمحرنا يوميو حنت تاريخ الله بأخ جمر لكم نزي زبالكم حسابات كله تترنفلي كلا أين قسم راف شدشته زتفت أما تاريخ تذكروا وياهم تاريخ تفلتوا وياهم أي تخيلون أبت ما تصحف قدس تصحفوا تراي تصحفوا جس كنقرأكم نوح تاريخ نديك نبوي نخلن كله سورياويان مس إسرائيل انتهي قبرو يواقو هجنا تواقون كلو أب إسرائيل هذا نبي نيرو من إلسا سورياويان كمسو خلو بين كم زمسو يفلت مو نتنقص انتهي قبرو ينقرو يحبرو نقص شو أصابتكم متان مسلك هوني لي
ሕጂ ንጉስ ሽኡ እንታይ ይገብር ማለት እዩ ኤልሳዕ ንዝሃቦ ኢንፎርሜሽን ተጠቂሙ ሶርያውያን ምጽእ ክብሉ ከለው በታ ዝመጽዋ አፍርስ የብሎም ሎም ድማ በዚ ክንዋጎኦም ኢና ኢሎም ይብገሱ ይመጹሞ በታ ዝመጽዋ ድማ ሕጂውን እንታይ ይገብሮ አጥፍ የብሎም ትነገር ኤልሳዕ በመንፈስ ስለዝፈልጦ ገና ከይተበገሱን ከለው ናበይ መጽዮም ናበይም ድኸዱ እንታዩ ኢንቴንሽን ታዩ ተላማንት ቤን መንገድዮም ድኸዱ ኩሉ ስለዝፈልጥ ሲ ኤልሳዕ ይነግር ንጉስ እስራኤል የጥፈ ናይ ሶርያ ንጉስ ሹ ጨኒቅዎ ነቶም ኣብ ዙርዩ ዝነበሩ መኳንንት አኪቡ ሓደ ሕቶ ሓቲቱ ካብ ማእኸል ናስ ኢሉ ምስጢር ዘውፅእ ሰብሲ አሎ ዘዝኽድናዮ ክንህነቕ ኣብ ዘዝኽድናዮ ክንጠፍእሲ there is someone ማለት እዩ ካብ ማእኸል ናሲ ገና ፕላን ናይ ውግእናሲ ዝነግር ኣሎ አየ ንጉስ ኢሎም ሞሽኡቶም መኳንንቲ ኣይፈለጥካን እምበር ኣብ እስራኤል ዘሎ ነቢይሲ ኣይኮነን ወተሃደራት ካበየን ይኸዱሲ እንታይ ከም ትበልዕ እንታይ ከም ትድረር እንታይ ከም ትሰትይሲ ዝፈልጥ ኣሎ ኢሎም አሃ ኢሉ እጂ እምባርሲ እዚ ሁሉ ዝፈልጥን ዝነግርን ከምዚ ገይሩ ዘጥቃናን ዘጥፋናን አሎ እንድሕር ኮይኑ ንምንታይ ምስ እስራኤል ምስ ነገስታት ምስቶም ንጉሳት ንዋጋ ነና ክንዋጋ ደለናሲ ነዚ ሰብ እዚና ክነጥፍኦ ድግባአና ኢሉ ዳራይ ነዚ ሰብ እዚ ክንቀትሎ ኢና ክንከቦ ኢና ክነጥፍኦ ኢና ኢሎም ወተሃደራቱ አኪቡ ናበይ ልኢኹ ማለት እዩ ናብ ኤልሳዕ ልኢኹ ሕጂ ትሕዝኑ ኣለኹም እንድሕር ኮይንኩም ኤልሳዕ ሲ ብዛዕባ ጸላእቱ እንታይ ይገብር እዩ ወይ ኣብዚ ገዛ ሰብ ዘለውን ኣይመስልኒ ኢየሱስ ጎይታ እዩ ሰላም ይኹን ምሽ ክብርን ኣምላኽና ይኹን ኤልሳዕ ብዛዕባ ጸላእቱ እንታይ ይገብር እዩ ኩሉ ይፈልጥ እዩ እና በዚ መንገድ እዚ እምበአርሲ ናብ ኤልሳዕ ንኺድ ንኤልሳዕ ንኽበቦ ንኤልሳዕ ንሓዞ ኢሎምሲ እቲ ነገር ናብ ኤልሳዕ ቀይሮማ ማለት እዩ ታኹናትሲ ኣብ ክንዲ ምስ እስራኤል ምግጣም ምስ መን ምግጣም ኮይና ምስ ኤልሳዕ ምግጣም ኮይና ስለዚ ወተሃደራቱ ልኢኹ ንኤልሳዕ እንታይ ገይርዎ ኣኽቢብዎ ኤልሳዕ ብሰራዊት ናይ ሶርያ ተኸበ ሰራዊት ናይ ሶርያ ንኤልሳዕ ምስከበቡ ሽኡ ሓደ ነገር ድማ ኮይኑ ጊልያና ኤልሳዕ ብድድ ምስ በለ እንተረአየስ ተኸቢቦም ኣለዉ ምስ ረአየ ጸላእቱ ታዝበላ ነገር እዚያ ወዮ እንታይ ኮይንና ኢሉ ጠፋኣና ኢሉ ሹ ኤልሳዕ መጽዩ ኤልሳዕ ግን ተረጋጊ ይደሉ ጠፋኣና የለ ገለ የለ ሰራዊት ተኸቢቡን ከሎሲ ልቡ ብሰላም ብዕረፍት ተመሊኡስ ነገሩስ ኢሉ ይዝቅጽል እዚ ጠፋኣና ብላለሁ ንሱ ድማ ተረጋጊኡስ ደው ይሉሎ ሕጂ እንታይ ክብለኩም ደል ይመስለኩም ናብዛ ነጥብ እዚኣ ክንመጽእ ይደል ናብቲ ጊልያ ዓይነት ኣይኮነን ብዛዕባ ጸላእትና ፈሊጥና ክንፈርሕ ደይኮናስ من دم ما مسانا خمس الله نفلت شو إلسا كم زيلو إلسا تسأليولو أملاقي لو يا أنت نايزي سبزين تاي قبر رويلو كفت يلو كلا إنا قسم رافش بدوشته أثرت شو أنت تسألو ترخبوا إلسا أدم ما يبلنا وقزيابير إلمنا كله كرأسي يا أنتو خفتو يلو تسألي مستسألي يلو انتاي ريوشو እግዚአብሔር ከአ የእንት ተመንእሰይ ከፈተሞ ረአየ እነሆ ድማ ኣብ ዙሪያ ኤልሳ እተኸረናይ ሐዊ አፍራስን ሰረገላታትን መሊእዎ ነበር መጀመሪያ ዝራአዮ ዝነበረ ሰራዊት ሶርያ እዩ እጅግን ኤልሳ ምስጸልየሉ የእንቱ ምስተኸፍተ ለካስ ኣብ ዙሪኡ እንታይ ዘሎ ሐውን አፍራስ ሰረገላታትን ይዘሉ ስለዚህ ክፈርሕ ከዘንብድ ክርዕድ ዳይኮነ ዝገብሩ ሕጂ እንታዩ ማለት እዩ ከምትን ኤልሳ ንልቡ ደረፈ በሰላም ደተመልአ እዙን ድማ ሰላም መሊእዎ ከአርፍ ክኢሉ ተሐሳበ ይዚያ ንጸላኢ እንስሮ
تنكلت تصدفتات نجيركم أنا أصل زبلنا يكونه ويدم ما كاب لك أنا لعلي بزعبونا تزاربنا كاب تكرايست كونشس كنكون زقب أنا لعلسي كم زنايت ألمات نجر ديفليك نجر ترايسي كله نجر النهابنا زيلو سلت أنا بلقي ناخن هبوس أيجب أنا نيزبل زلّه أموغا لك كم إلسا بزعبات طلعتنا ونفلت من دم مسانا خمسلون أتبقنا نفلت بس من قدينا نسأل إنتي نقبره نسأرو يسوع كريستوس قويتاي سلازي نابتي زبالكم حسابات زرزر كلمة مئتاوي نايلوم ما قلت أرأس سينتي أتخوم مثلكم نهبا ناخن من اللسمو كابزي كنبقس متان سلطان ناي أمنتي إيه لما قلت غنري سلطاننا تاي سلطان زلونا إذا سلطان كان تايو كما يلو خمس يزبلسي نزق أسلنا كنرينا سلطان فاين دبهال ناي مصحف قدوس ديكشنري لو انتاي بلو تا سلطان تبل اكزوشيا تبل ناي غريك قال انديا ability or strength to do something حدا ነገር ንምግባርሲ ክእለት ማለት እዩ ስልጣን እቺ ስልጣን ክንብል ከሎና ሓደ ነገር ንምፍጻም ወይ ንምግባርሲ ዘሎ ኃይል እዩ እዚ ስልጣን እዚ ናብቲ ምንጩና ሎሚ ክንከይድ ደሊ ናይ ኣመንቲ ስልጣን ምንጩ ካብዩ ካብ ጎይታ ይምሽ ጎይታ ይሂቡና ካብ ኢየሱስ ኢና ተቀበልናዩ ሕጂ ስልጣን delegated ድማ ይኸውን እዩ ስልጣን ዘለዎስ ንኻለ ድማ ኣብትሕቲዩ እንታይ ይገብርዩ ስልጣን ክህብ ይኽእል እዩ ሕጂ ናይታ ስልጣንካ እቤት ብምንታይ ትልክዕ ተይልኩምኒ ድኾነ ድተዋሃበ ስልጣን ከም ወሃቢኻ ሓጻር መልሲ ስልጣን ተዋሂቡኒ ተይልካ ስልጣን አሎን ተይልካ እቲ ስልጣን تسكوب نايت سلطان كسا كنديو تأبيتو نايت سلطان زبال نجار اندهريلنا كموهابيها إذا أجازنا تيندهر كوينا زي building زي if I am the owner نايزا building زي owner أنا اندهر كوينا زي أهم زجبروا كستو حوي بزج كم زجبرا قليلس ويابزا جزازي هذا يوم تتكمل الليلون كهب خيلي نكال غاري كنا يجزاهم نزي أي جزي يزلله سلازي اتزهبوا سلطان بتزلن لك سلازي أمان دم سلطان الله وندحريلنا ملسك نبل زلنا نابيو مالتيو نابت سلطان زهبنا من يو سلطان يبونا سلطانو غسا كنديو كسا أنت يوتي ناتو سلطان ناتو authority ناتو نايت authority سكوبسي كرد أننا خلال لو بومت أنيو ناتنا سلطان نابت مجي نابت زهبنا إنا كن كيد زقب أننا يسوس كريستوس قويتاي أمنت سلازغونكم جكوزي لدغمو زلو تمرتنبر حدش نجر يكونن دس دو أي بلكم ناي حانت كتما ناي حانت حجر ناي حانتي أهجرون ناي حانتي كستاي زي كونه وهاب سلطاننا اتلقول يسوع كريستوس قويتاي اتنقوس نجستات اتقويتا قويتوت اتقابل لغلو زجاز قويتايو منش ناي سلطاننا كبرنا أملاخنا يهو سلازي قويتانا يسوع كريستوس أب ماتيوس وانجيل مراف سران شمونتن دهرتن سايو ندك مزامور قدم ملعاقو انتاي لوام يسوس قريبو كم زيلو تزاربو ميلو اب سماين ام مدرن انتاي تغبرني سلطان تواهيبوني الله يلو ات سلطان ابيو اب سمايو ام مدريو اب كليو از سلطان زي كدكور ملسكن بلمو هذا غلط نجر رينا زبالكم نايت سلطان سكوب كندري سلطان توهبني كابلسي توهيبو اي مالتيو وا من دا يهيبو
إلنا كن حتى تقبأ النامش تسلطانسي تواهيبني سلازبل زلو مالتي قويتانا يسوس كريستوس أمدرغ متسغلو سب كوينو أت أملاخ بسقا سلاز تقلت هجغ متسغلوس زتوحبو سلطانا زبلا كله كاب قدما ينبرون مالتا يكونن سب كوينو متسغلو كن أبو انتاي جيرو سلطان يبو زي نبرو كوينو دا يكونس كن هجي سب كوينو تأب سماع أملاغنتو كم من زعسي فيليبي مراف كلتا كي رأيه ملك إباريا مسيلو نابزا مدرزي أزمت أقويتا كمن دقنا دم أبو انتاي جيرويو سلطان يبويو كل جزء بزعبا نا يسوس كريستوس كزرب كله متحف قدسكم كتنصنو كتنببو خلهم كم آمن تزي أخذوا قداسي بزعبا يسوس كزرب كله بزعبايو انتاي مالتي باولوس دبلا لا مش كل جزء بكريستوس in Christ in him أبو بؤو زبل نجارات الله سلازي نهنا أبوشت كريستوس انتهى كويننا ناتنا كن كيد كلنا خنرينا تساويرنا لنا هجي نيسوس زتوا حبا نجارات زبلا كله وشتوشتوس نأخانا أخي دبل دلو يسوس قويتاي سب كوينو غما تخلص إذا سلطان زين تاي تجبرو توهبو كبرنا أملاقنا يكون يوحنس مراف سلسته قطر سلاسان هموشتن لوم غم بايبل ستدي لكم الله توم تسقفوا بدأم تربوه يهم أبون ودو يبل يفكروا يمو كله أبيدو حب أبون ودو سلسة فكروا كله أبيدو حب ويبلنا أب يوحنس وانجيل مراف أسر سلسته دما أجردك أمزامور تخات سب كله قويتا زبلو نجار يوحنس دس أهفلنا مالتيو يسوس كأيب لنا أبو نقولو أبيدو كم زحبو كاب أملاك دما كم زبط ناب أملاك كم زغيدون فليتو جي أبوس نقولو كم زحبو فليتو دهراي تنسيو يبلنا دهراي جن أبو تمرتي هيكون نزي جن أقرأ من قد يزي أنشتي التقص تختم بقول لكم what is next التاريخ أنت زي تفلتو أبوسي نقولو يبون دهر كوينو كله كم زتو حابد ما زفلت أسي بدريوس هذا تايك جبر مش كله دي وقع فتر نقولو دي كحرارسة أنت عينت نايسلت أن نجر كتكام يقول كتب له هلا خمسي لكاس شركي زلال اجري ده حدث كله توهيبه كم زلوا فليتوسي جن شركنا من العاليو بايزوي ريهم لازم بالكم تمرتي يكون تنكمل لسياجهم قرب وص هانس أسي نيدمنتن كتجيش كلها أبرد دير جرت يمورتن جلا اتويلكا شاي زديها قالت غيدي هامش جس شاينا عن ست زلنا هرة قال كنمالا ستاربكس هذا سب كتحت دخل ما أسمع سيلكم مننتو بتككل اندهر فليتو مننتو بتككل زي فلت أسب كتحت أيكل حجي أبيت كريستيان ناسكي كستو حونا نزيئة دهراي زي بروغرام مستودة دول ولون ومبر دلقلو اللومو مسقوم حقز تيلكيو تبتككل مننتو زي فلت أسب أي تخبدوني إتي خمس عينات مننتو زي فلت أسب قد كما يديوم ريومني تسقاي ترأيهم من ديو كستاي تبلو من ديو إلو فتيم انتهي تقبروني أتسألا لا يزبلو اقرم حساب قدفوه ومبر ملعالي دبلوكم دلقو اتا بكريستوس يسوس زغونا يان مننتنا عند حرفريتنا قل انت والولكو انت تسرقو اقرون انت تسرقو سي مننتي يسوا يكونن كابوا يكونن زمت من مغانيسي I know my place I know myself من مغانيسي ترديوني الله يوزبل زلو يسوس كويتا سلازي كلوس أبو أبيدو كم زحابو يبلنا كله أبوس أبيدو هيبوال أب مرافا سرت شعات تخصلي كله دما كلنا وانجيل يوحنس يزغير زلهم نود غايبل
ኣብ ልዕሊ ስጋ ዘበለ ምልኪ ሂብካዮ ኢኻሞ ይብል ኣብ ልዕሊ ስጋ ዝለበሰ ዘበለ ሁሉ ንወድኻ ምልኪ ሂብካዮ ኢኻ ስለዚህ እዚ ጎይታና ኢየሱስ ክርስቶስ በሓፂሩ ኣብዘን ክልተ ጥቕስታት ካለ ብዙሕ ክንርኢና ካበቦ ከም ተቐበለ ኣብ ኢዱ ሁሉ ከም ዝሃቦ ኩሉ ኣብ ኢዱ ከም ዝኾነ ምልኪ ዘበለ ከም ተቐበለ ንርዳእ ማለት እዩ ከምቲ አንቶይ ዝበልኩኹም ጎይታና ኢየሱስ ክርስቶስ ደኣ ኣምላኽ ዶ ኣይነበረን ዮሐንስ እንታይ ኢኻ ትብል ዘለኻ ምዕራፍ 1 ቁጥሪ 1 ክትጅምር ከለኻስ ቃል በመጀመርታ ነበረ እቲ ቃል ድማ በአምላኽ ነበረ እቲ ቃል ውን አምላኽ ነበረ ዶ ኢልካ ይጀመርካን ከነብል ንኽእል ኢና የስ ሓቂዩ ነገር ግን ሕጂ ዝዝረብ ዘሎ ድማ እንታይ እዩ እቲ ካብ መጀመርያ አምላኽ ዝነበረስ ሰብ ኮይኑ ናብዛ ምድሪ እዚኣ ምስ መፀ ኣቦ ድማ ነቲ ስልጣን ነቲ ሁሉ ነገር እንታይ ገይርዎ እዩ ሂብዎ እዩ እሱ ከም ምንዛእ ከይቆፀረ መፅኡ ነገር ግን ኣቦ ድማ መሊሱ ንኹሉስ እንታይ ገይርዎ እዩ ሂብዎ ኣብ ኢዱ ገይሩሎ ኢየሱስ ክርስቶስ ጎይታ ከምቲ ዝበልኩኹም ድማ ናቡይና ንኸይድ ዘለና እቲ ኣብ ኢየሱስ ክርስቶስ ዝኸውን ዘበለ ሁሉሲ ናትኩም እዩ ናተይ እዩ ቅድም ሕጂ ለኩም ተኾይና ይፈልጥን እዚኣ ምስላ ተዛሪበ ነይረ መስለኒ ግን ተደጋገመውን ጽቡቕ ገይሩ ክርዳእና መታ ናይ ኤርትራ ጎያያይ መን ሽሙ ዘርእሰናይ ኣብ ኦሎምፒክ ከይዱ ጎዩ ክስዕር ከሎ ኩላና እንታይ ንገብር ንሕጎስ ወርቅ ወሲዱ ብሩር ወሲዱ ኦር ሲልቨር whatever ታዝ ወሰዳሲ ደስ ይብለና በመስዓሩ ፖልተርጋት እኮ ሲይሩሎ ትናይ ኬንያ ክንድ ናይ ዘርእሰናይ ኣይሕጉሰናን ናይ ዘርእሰናይ ምእዋት ደሕጉሰና ዘሎ እንታይ እዩ እንድሕሪልኩምኒ ትምኽንያቱ እዚዩ ባንዲራ ናይ ኤርትራ ንኣና ዝውክል ነገርሲ ገይሩ ስለዝጎይ ዘሎ ኢየሱስ ድማ ንዓይን ንኣኻትኩምን ወኪሉ እዩ ትኩሉ ናይ ጎይታና ኢየሱስ ክርስቶስ ምስዓር ትኩሉ ናይ ጎይታና ኢየሱስ ክርስቶስ ምእዋት ንኡ እኳ ኣይኮነ ንኡሞ እንታይ እዩ ካብ ሰማይ ናብ ምድሪ ዝመፀ ዝሞተ ንኹሉ ዝሰዓረ ንዓይን ንኣኻትኩምን እዩ ስለዚ እቲ ኣብ ኢየሱስ ዘሎ እቲ ኢየሱስ ዝተዋህቦ ዘበለ ንህናውን ኣብ ውሽጢ ኮይና ከምቲ ናይ ዘርእሰናይ ዘሐጉሰና ማልያና ስለዝለበሰ ኢየሱስ ድማ ክእወት ከሎ ኢየሱስ ንኹሉ ኣብ ትሕቲ ዓጋሩ ከግዝእ ክጭፍልቅ ከሎሲ ንዓይን ንኣኻን ወኪሉ ኢየሱስ ጎይታ እዩ ክብርን ኣምላኽና ይኹን ስለዚ እዚ ኢየሱስ እዚ ኩሉ ተዋሂብዎ ከምቲ አንቶይ ዝበልኩኹም ጅትስኮፕ እስኪ ንዘርዝሩ ኣምላኽናሲ ሎም መዓልቲ ኣብ ኣእምሮና ኣብ ሓሳባትና ኣብ ልብና ይእበ ናይ መን ምዃንና መን ከም ዝሓዘና መን ከም ዝፀዋዓና መን ሃሌሉያ ናቱ ከም ዝገበረናሲ ሎሚ ፅቡቅ ጌርና እስኪ ንርአዮ ኢየሱስ ጎይታ እዩ ቀስ እናበልና እስኪ እዚአን ነገራት ንቁፀር እቲ ናይ ጎይታ ስልጣን እንታይ የጠቃለል ሸውዓተ ነገራት ብዙሕ እዩ ኣነ ሲምፕሊ ካብ ባይብል ሸውዓተ መሪፀ ጎይታና ኢየሱስ ክርስቶስ እቲ ናቱ ስልጣን ናቱ ኦቶሪቲ ኣበይ እንታይ ዘጠቃለለ እዩ እንታይ ዝሓዘ እዩ ቀዳማይ ኣብ ፍጥረት ዮሐንስ ወንጌል ምዕራፍ 1 ቁጥሪ 3 ብኡ ይብለና ምሽ ኩሉ ኾነ ካብቲ ዝኾነ ዘበለ ድማ ብዘይብኡ ዝኾነ የልቦን ኩሉስ ብመን ይኾይኑ ብኡ ይኾይኑ ካለ ድማ ብዛዕባ ናይ ኢየሱስ ክርስቶስ ብፍላይ ማዕረ ኣምላኽነቱ ስልጣኑ ክንርኢ ከለና ካብተን ኣገደስቲ ጥቕስታት ኩሉ ኣማኒ በእምርኡ ክሕዛ ዘለዎ ቆሎሴ ምዕራፍ 1 ቁጥሪ 16 እንታይ ይብለና መስለኩም አቡ ኣብ ሰማያትን ኣብ ምድርን ዘሎ ዘይጠቕልሎ ነገር የለን ዝረአን ዘይረአን ዙፋናት ኮነ ጎይትነት ሕልቅነት ወይ ስልጣናት ብኡ ተፈጢሩ ኣሎሞ ኩሉን ብኡ ድማ መሊሱ ንኡኡ እዩ ተፈጥረ ይብለና ስለዚህ ናይ ጎይታና ኢየሱስ ክርስቶስ ስልጣን ኣበይ ይረአይ ኣብቲ ምፍጣር ኣብቲ ፈጣሪነቱ ከቅልጥፍ ካልኣይ
ፈጢሩ ድማ ስቂሉ አይ ሃደጎን ነትዝፈጠሮ ድማ እንታይ ይገብሮ ይመስለኩም የምብሮ ወይ ድማ ሰስቴን ይገብሮ ብዛዕባ እዚ ሓስብ ከለኹ ኣነ ኣይተሓዙ ለይ ብጣዕሚ ፋሲኔት ትድኸው ክልተ ትምርታት ተረዲዩንሎ ኣብ መጽሓፍ ቅዱስ ካብ ዘለው ኣዝዮም ዲፕ ጥልቅ ከም ዝኾኑ ታሓደ ዝንሪኦ ዘለና ባዕሉ ክልቲኡ ንሪኦ ኣለና ባይዘወይ ኣብ ክርስቶስ ኢየሱስ ዘለና መንነት ኣብ ውሽጢ ክርስቶስ ምእታውና እሱ ሕጂ ትንሳኤው ገለገለ ነጊሩና እኮ ዳሕራይኮ ቆፂሉ እንታይ ዝብለና ኣብ የማን ኣቦ ምሱ ኣቐመጠኩም እኮ ይዝብል ኢየሱስ ክቕመጥ ከሎስ ምሱ ከም ተቐመጥና ብዙሕ ትንቢታት ኣብ ብሉይ ኪዳን ትረኽቡ ኢኹም ብዛዕባና ኢየሱስ ምውላድ ትንቢት ኣሎ ሓፂሩ ኢሳይያስ ድንግል ክትወልድ እያ ኢሉሎ ብዙሕ ትንቢታት ኣሎ ብዛዕባ ሞቱ እውን ትንቢት ኣሎ ብዛዕባ ትንሳኤውን ትንቢት ኣሎ ብዛዕባ ምዕራጉን ትንቢት ኣሎ ታሪኻት እውን ኣሎ ብጽላሎት መንገድስ ብዙሕ ታሪክ ብዙሕ ምስላ ንረክብ ኢና ኣብ ብሉይ ኪዳን ትንቢት ደይረኸብ ኩሉ ካብ ብሉይ ኪዳን ናይ ጽላሎት ታሪኩን ደይረኸብ ኩሉ ግን ኣነ ክሳብ ሕጂ ኣነን ንስኻትኩምን ኣብ ውሽጢ ክርስቶስ ኣቲና ንሱ ክትስእ ከሎስ ምስኡ ሃቢርና ከም ንትንስእ ሃቢርና ድማ ኣብ የማን ኣቦ ምስኡ ከም ተቐመጥና ግን እዚ ጥልቅ ነገር እዩ ኢየሱስ ክርስቶስ ጎይታ ተኻልኣይ ድማ ናይ ኣምላኽ መንነት ናይ ኣምላኽ ስልጣን ናይ ኣምላኽ ባህሪ ክንሪኦ ከለና ሕጂ ኣምላኽሲ ፈጣሪ ኩሉ እዩ እዚ ጎይታና ኢየሱስ ፈጣሪ ኩሉ እዩ ፈጣሪ ድማ ጥራይ ደይኮነስ ንኩሉ ድማ ዘንብር ንኩሉ ድማ ዝሓዘ እዩ ኢየሱስ ክርስቶስ ጎይታ እዩ ዕብራውያን ቅድሚ ምኻድና ቆሎሴ ስለ ዘለና ቆሎሴ 1:16 ኩሉ ብኡ ተፈጥረ ይብለና ሞ 17 ግን እንድሕር ጌድኩም እንታይ ኣትብል ንሱኻ ቅድሚ ኩሉ እዩ ኩሉውን ብኡ ቆይሙ ኣሎ ይብለና ምድሪ ሁሉ ብምንታይ ቆይማ ዘላ በክርስቶስ ዕብራውያን 1:3 ድማ ዕብራውያን ምዕራፍ 1 ካብ ቁጥሪ 1 ክሳብ 3 ሸውዓተ መንነት ናይ ጎይታና ኢየሱስ ክርስቶስ ዝገልጻ ሃረጋት ነጊርዩ እዚ ናይ ዕብራውያን ጸሓፊ ንኢየሱስ ዘፋልጠና ካብተን ሓንቲ ዝበላ ክንሪ ቁጥሪ 3 ንሱ ይብለና ናይ ክብሩ ነጸብራ ቅርጽ ባህሪውን ከሎ ኩሉውን በኃይል ቃሉ ጼሩ ከሎስ ኩሉ ብምንታይ ተጼሩ ዘሎ በኃይል ቃሉ ዓለም እኮ እዚኣ ሕጂ ሳይንስ ከም ዝነግሩና ምሽ እዛ ኣብዚ ኮስሞስ እዛ ዓለም እዚኣ ሓንቲ ከባብሲ ምንም ከይተደገፈት ምንም ከይበለት እኮ ኣብ ማእኸል ስኢላ ጠልጠል ዝበለት እያ እንታይ ሂዙዋ ተኣንተይ እኮ ዝበልኩም እዚዩ ክርስቲያን ምዃንኩም ኣይሕጉሰኩምን ሳይንቲስት ከማን ኣምፂኦም እኮ ንኣኻዩ ኣሃ ተብርሁ ላይ ኣለኹም ጽቡቕ እግዚአብሔር ይመስገን ኢኻ ትብሎ በኃይሉ ቃሉ ንሱ እንታይ ገይርዎ ኣሎ ጼርዎ ኣሎ ኢየሱስ ጎይታ እዩ 365 መዓልታሲ ኣብ ዙርያ ፀሓይሲ ትዘውር ኢሎሙና ጽቡቕ በኣብ ገዛእ ርሳ ድማሲ 24 ሰዓታት እንታይ ትገብር ትዘውር ክነግሩና ከለውሲ ናብ ፀሓይ ንእሽተይ እንተ ንጽጋዕ መሬት መልት ትገብር እያ ካብ ፀሓይ ድማ ንእሽተይ እንተ ንርህቕ መሬት ብበረድ ብቁርሲ ምንባር ዘይከኣላ ትኸውን እያ እሞ ማንዩ ከይተዛነፈት ናብዝውን ቁርብ ከይከደት ናብዝውን ቁርብ ከይከደት ኢየሱስ ክርስቶስ ጎይታ እዩ ሃሌሉያ ማንዩ ጼርዋ ዘሎ ማንዩ ሂዝዋ ዘሎ ዘአምላኽና ዘአምላኽ ይባበሉ በአምላኽኩም ባተመኩ ኢየሱስ ጎይታ እዩ እጂ በአብ ይኹን ሪኦ ደሊ ደለኹን ምንታይ መስለኩም ኣብ ጉዳይ ካም ክመጽእ ከሎማ ይምንት ተከይተዛነፈት 24 ሰዓታት ድማ ተዘውር በቃ ማሽን እኮ ምሰበልካስ ወይ ቻርጅ ግበር ኣለዎ ወይ ባትሪ ተቀይረሉ ይኻ ዘጂ ቁርብ ሰይለን ተዛረብሲ ኢሉ ደው ክብልዩ ባትሪ ቀየሩ ምድሪ ግን ባትሪ አይደለ ቻርጅ አይትግበር እሱ ሃንሳ ምስተዛረበ በቃ ሃሌሉያ አነ ይለኩም በጣም ፋሲኔት ተደኸውን በዚ አይተሐዙ ላይ ሃንሳ አይገርም ባትሪ አይደለ ቻርጅ አይደለ ገላ አይደለ ገለሲ ሃንት ማዓልት ተዛሪቡ ደው ምሰበላ በዝም ባርከም ዝኽት ከዲ ከምስበላስ ጼሩ ሰስቴን ገሩ ዘምብራ ዘሎዩ አምላኽ ኢየሱስ ጎይታዩ እዚዩ አምላኽና እዛ አምላኽ ዝኸ ካለኸ ስልጣኑ አበዩ ኣብተመም ህደዳርክ
ንሁሉ ማኔጅ ገብሮ ንሁሉ የማሐደር ኢዮብ ምሽ ብዙ ተማግይቱ ምስ አምላኽ ኢዮብ አነ ጻድቅ ከምዝስ ክበጽሐና ይግቦን ይሉ ንአምላኽ እኮ ረኺቡ ክሙግቶ ይደል ነይሩ እኮ ኢዮብ ምሽ ናዮ መጽሐፍ ክሙግቶ ንሰላሳን ሸዓተን ምዕራፋት እኮ ኢዮብ ብዙ በቃ ነቶም ኩሎም ተማግይቱዎም ይባይዘው ኢዮብ ሐያል ተማጋተይ የሩኽቱ ክዛረቡ ከለው አጽነየና ኢዮብ መጽሐፍ በዲቴል ቀሲለ የሩኽቱ አንተ ምዕራፍ ተተዛሪቦም እሱ ሁለት ይዛረ በደንብ ድምዋገት ተማጋታይ ጽቡቅ ንፎ ተማጋታይ አምወዳታ ግን ምስትሉል ቀሪው ትሉል ድማ በዛባ ጉዳዩ አይነገሩን እታናይ በረኻ ሚዳቆ አድጊ ማስከም ተሐረስ ገለስ ተፈልጥ ዲኻ ገለይሉስ ካብትናቱ አውጽዩስ ምን ከም ዝሆነ አሪዎ በዛባ ፍጥረት ምስ ነገሮ በዛባ አምላኽ ንመን እንታይ ከመይ ከም ዝፈጠረን ከመይ ገሩ ከም ዘማሐደር ምስ ነገሮ ና ኢዮም መልስ ተፈልጦ ይኹም ኢደይ አብ አፈ ይገብር ምስ መኔ ከዛረብ ዝደፈርኩ አብ ሐመድን ሐሞጎሽትን ተቀሚጠ ይሉ ኢዮብ ይናሳኻለሁ አምላኽና እዚዩ ንሁሉ ተፈጠረ ንሁሉ ዘሐዘ ኢየሱስ ጎይታዩ ነታናትካ ህይወት ነታናትካ ሐዳር ነታናትካ ስራሕ መሐዝ ድጨንቆዶ ይመስለካ ንሁሉ ዓለም ንሁሉ ፍጥረት ዘሐዘዩ አምላኽ ኢየሱስ ክርስቶስ ጎይታዩ ጎይታ እንታይሉ መስለኩም ማቴዎስ ምዕራፍ 10 ቁጥር 19 ክልተ ኡፍዶ በአሳሪዮን ይሽየጣ ይኮናን ይሉ አንተ ኸባታተን በዘይ ፈቃድ አቦኹማ ምድሪ አይተወደቅ አዋፍ ከማንሲ በዘይ ፈቃዱስ እንታይ ገብራኔን አይወድቃኒ አቤት አምላኽና ዲቴል እጂ አቢ ምዃኑ የደንቅ ናይ አምላኽ ነገር ራእዩ አብ ምዃኑ የደንቅ የገርመካ ትዕቢቱ አጽብብ አቢልካ ድማ አድቄካ ከተመጽኸለኻ ድማ አብቲ ዝደቀቀ ነገር ድማ መሊስካ በአምላኽ ሲ ትድንቅ በግልጥዩ መንገድሲ የደንቀካ አምላኽ አብዛ አጻብዕትና ዘላ ፊንገር ፕሪንት ሲ ናይ ነፍስ ወከፍና ቢሊየን ህዝብ ሲ በበይኑ ኢየሱስ ክርስቶስ ጎይታዩ ሕጂ ምሽ ኮምፒውተር ክስታይ ኮይኑሎ በቃ ሴልፎንና ሆነ እዚ ላፕቶፓትና ገለስ በኢድካ ይድخفት ምሽ ጣ ነብሎ ካለ ሰምጽዩ ጣ ኖ አይኮንካን ሹዓተ ቢሊየን ጊዜ ሲ እግዚአብሔር ሲ ነዚያስ ናበይ ከም ትዘውር ቲአናበይ ሲ ክሳ ክንዱ ድማ ተጠንቂቁ ሲ ያቀምጠላ ኢየሱስ ክርስቶስ ጎይታዩ አቤት አታ አምላካ አቤት አና ከምዝ ከማኩም ተዝኸውን እልል መበል ኩሉ መንጨብጨብ ኩሉ ኢየሱስ ጎይታዩ ዘገርም አምላኽ ጨጉር ርዕሱኹም ሲሉና ቁጹራት ክሳ ግንድዚ አትዩ ድማ የማሐደር ሎምንጎ ኮኽን ምሽጥ ከለና ኮኽ እንደ ወዲቁሎ ቁጹራት ግን ክባሃል ከሎ ሎምንጎ ክትምሽጥ ያኸለኽ ዝወደቀት ማይነስ ተገራ አብ አምላኽ ሲ እሳ ዋላ ተመዝጊባል ጨጉር ርዕሱኹም እኮ ቁጹራት ዝብለና እኮ how much detail ከም ዝፈልጠና ንሁሉስ ካብ ቁጥጥሩ ወጻይ ከም ዘየለ ንሁሉ ከም ዘማሐደርን በር ጨጉር ዳ እንታይ ዶና አና ክሳግንዱ ከረዳና ዝደሊ ግን አምላኽ ነገር ሲ in every አብ ኩለን ሐልፈን አብ ኩለን ገደን ነገራት ከመይ ከም ንሐልፍ ከመይ ከም ንኸይድ ንሁሉ ዝፈልጥ ኩሉ አብ ስልጣኑ ዘሎ ጎይታዩ ሃሌሉያ ኢየሱስ ክርስቶስ ጎይታዩ አነ ልበይ መይቆሎ በዛ አምላኽ እዚ እግዚአብሔር ይባረክ ሃሌሉያ ክብርና አምላኽና ይሁን እስኪ 30 ሰከንድ ንጎይታ እስኪ ከነንጨብጭበሉ ሃሌሉያ ለልክንብለሉና ተባረክ ጎይታ ሃሌሉያ ተባረክ ኢየሱስ ሃሌሉያ እንኳንም አንተ ሆንኩ አሜን ቋናቱ ሆይና አምላኽናም በአርዚዩ ስልጣኑ ዚዩ እቤቱ ዚዩ ቅልጥፍ ራባይ አብለሊ መንግስታት ነገስታት ዓለም ኩሉ
ዝኸውን ኩሉ ዝቀውምሲ ኣምላኽ ልፍ ኢልዋ ይኮነን ያህዋቲ ክርስቲያናት ከምቲ አንተ ወይ ዘጸልየና ዝነበረ ሓንቲያ ታ ኣጥቢቕና ክንገብር ድግባአና ፈቃድ እግዚአብሔር ክኸውን ከምቲ ዝተባህልናዮ እቲ ናይ ሰማይ ሐሳብ ናብዛ ምድር እዚኣ ትፍቃድ ናይ እግዚአብሔር ሲ ክኸውን ምጉታት ይምበር ኣብ ኣምላኽ ሲ ዝተሰወረ ካብ ኣምላኽ ወጻኢስ ኣብ ዙፋኑ ተቀመጠ ሰብ የለ ንማንም ሲ ኤኒ ታይም ንዓናይ ጭንቅ ድብለና እምበር ኣሱ ኣብታ ዝመደበላ ዝወዳአላ መዓልትሲ አንተ ይብለና ነይሩ ኣዋርሕ መዓልታት ኣረ ደቃይ ቀረ ሰዓታት በቃ እሱ ሲ ከም ድላዩ ንሁሉስ እንታይ ገይርዎ እዩ ይዝዎ እዩ ልብ ንጉስ ይሉና ምሽ ምሳሌ 21 ቁጥር 1 አብ ይድመንዩ እግዚአብሔር ስለዚህ ናይ ነገስታት ልቡን ሲ አብ ኢዱዩ ንሁሉ እኮ ከም ድላይ ገይሩ ንባቢሎን እኮ ተጠቀመሉ ከሎ እንታይ ዶ ይልዎ ባቢሎን እንታይ ይልዎ ሸቦጥ ይልዎ ሸቦጥ ገይሩ ሲጥቀመሉ ኣብቲ ዝደልዮ ጊዜ ድማ ስካለ የምጽ በቃ ኣብ ዝበለሉ ጊዜ ድማ ነትቂሮስ እንታይ ገብሮ የተንሶ ኢሳይያስ ባቢሎን ከይመጹ ባቢሎናውያን ከይመጹ 7 ዓመት ከይተፈጸመ ምንም ከይኮነ ከሎስ ነቲ ዝቀባእኽዎ ቂሮስ ኢሉስ ብሽሙ ተነብዩሉ ብዙ ሰባት እጂ ትፈልጡ ዶ ና ኢሳይያስ መጽሐፍሲ ኖ ዳህራይ ጊዜ ለቂቦም የትየማ የምንበር ሃውካም ከመይ ጌሩስ ብዛባ ቂሮስ ሲከሳእ ክንዱ ክንበይክ ኢሉ ባቢሎን ከይመጸ ባቢሎን መጽዩ ድማ ድሕሪ ንባቢሎን ድማ ዘውደቀ ካለ መንግስት ሎ ነትም ናይት መንግስት እዩ ቂሮስ ዳራይ ድማ ና መሬትኩም ስንታይ ገበሩ ይልዎ ተመለሱ ይሉ ንእስራኤላውያን ስና መሬቶም ክምለሱ ተመቅደስ ክሰርሁዋ ኢየሩሳሌም ደጊሞም ከሐንጽዋ ዘፍቀደሎም ተደልዩ ሻቦጥ ገይሩ ተጠቂሙ አፈራርስ አቢልዋ ቀጽይዎም በባቢሎናውያን ኣብቲ ዝደል የሉ ጊዜ ድማ ናአተንስ ኢሉስ ና ያህዛብ ንጉስ አነብጣሚ ዝገርመን ና ያህዛብ ንጉስ ንቤተ መቅደስ መስርሒ ዝኸውን ነህምያን ብብዎ ሰፕላይ ሂቡ ያፋንይዎ አምላክ ክደሊ ከሎ ከምዚ ይገብር ንሁሉስ እንታይ ይገብረሉ ይጥቀመሉ ኩሉስ ኣብ ስልጣኑ እዩ ካብትናቱ ወጻኢ ካብትናቱ ፍልጠት ካብትናቱ ስልጣን ካብትናቱ ግዛአትሲ ወጻኢ ዝንቀሳቀስ ወይ ደው ዝበለ የለን ኢየሱስ ክርስቶስ ጎይታ እሱ ጎይታ ጎይቶት ዕብራውያን ራእይ 17 ቁጥር 4 ትገንሸል ጎይታ ጎይቶት ንጉስ ነገስታትን ንሁሉም ድማ እንታይ ክገብሮም እዩ ክስዕሮም በአርዝ ገንሸል እዚ ጎይታ ጎይቶት ንጉስ ነገስታት ንሁሉ ዘሰዓረ እዩ ሓሙሻይ ሸውዓተን ሰለስተ ቀሪብና ኣለና ኣብ ልዕሊ ሕማም ድማ ስልጣን አለው ህጂ ኮቪድ ድባል ከምዚ አገሩና አሉ هذا ما قلت كن مودعت له كم زي أجيرونا ساينبرني نمنتاي تايلنا حجي نايتوم ساينتيست دبلو وجلا كنا نكو هنا كبداي وانسي حدا نجر نفلت إنا مثلاً بس زغون ويدما كستاي تراقبي وخمسة جيرو جلا سلسة بحالنا ده يكون ناس تعال يزبلكم يا هواتي أنتم سبات بتعمد دلنيا the last chapter سي زنببنا سباتنا ويد ما انتي مالتي تا موفيس تودي نحن استردياتنا كما يلاقم تقلل كما يلاقم توداسي فليتنا هنا يسوع كريستوس غويتاي تقبره كوسوس لازفتو سيلي ويد ما موس لو مزنبرنا بريمير ليج صوتاسي غزا مسكدك ابز حدا نغيروكا كستو مانشستر كلتا بحدا سير الله تيلوكاسي مسكر كاسي تهايلايت نداراخس اتا وي صحيتوا قال عيتبلني اوريدس كلتا بحدا تودي الله ግን من قول كم زاتوا من قسقاساتهم كم زنبره يخاطري ابلعلو كله سلطان زلوا حدا مالت نخلو كم زغز كله دما ختزازم كلاس بغمي منقد خم تزازمسي تلاست chapter زنببنا تاموفيس زتردعنا سبا هجي تهايلايت نريو زلنا انتاي مسلكم من قول كم زأتوا انتاي كم زخون تديتيل ابتوشتو اين فلتن
ነገር ግን ከመይላ ከም ትውዳእ ግን ዝፈለጥና ሰባቲና ኢየሱስ ክርስቶስ ጎይታ ስለዚህ ህማሙን እንተኾነስ አብኡ እንታዩ ዝግዛዩ ጎይታና ኢየሱስ ክርስቶስ ኢንፋክት አብ ወንጌላት ዝለንቅና አብትንባብ መንበብ ዘለና በታናይ ቸርች ዝወሰድና እጅግ ግብረ ሐዋርያት በጽህናለና ወንጌላት ኢና ነንብብ ጽቀኒና ምሽ አብ ወንጌላት ፎር ሰም ሪዝን ሲ ጽቂለ ከስተብለሉ ዝቀንኹ ጎይታ ኢየሱስ ክርስቶስ ክንደይ ጊዜ ደጋጊሙስ ንህሙማት አወዩ ተፈልጡ ዲኹም ከባቢ 40% ድኸውን አገልግሎቱስ ምህዋይ ነይሩ ህማም ዘበለ ሁሉ ሲ ሽም ዘለዎ ዘበለ ሁሉ ሲ አብ ሓደ ስም በጽሑ ሲ እንታይ ይገብር ይግዛዩ ኢየሱስ ክርስቶስ ጎይታ ግብረ ሐዋርያት ምዕራፍ 10 ቁጥር 35 ከምዚ ይብለና ብዛዕባ ኢየሱስ በዓል ናዝሬት አምላኽ በመንፈስ ቅዱስን በኃይልን ከም ዝቀቦ ናይቲ ኩሉ ናይ ወንጌላት ሰመሪ ዝህበና ዘሎ ምስኡ ስለ ዝኾነ እናዞረ ጽቡቅ ከም ዝገበረ ነቶም ሰይጣን ዘሰዓሮም ኩሎም ከም ዘሕወዮም ንስኻትኩም ትፈልጡ ኢኹም ንኹሎም እንታይ ከም ዝገበሮም ከም ዘሕወዮም እናዞረ ተጽቡቅ ዝገበረ ንኹሎም ሕማማት ድማ እንታይ ዝገበረ ዝሰዓረ ዘሕወየ ጎይታ ይዘለና ኢየሱስ ጎይታ ኻዝዩ ኣብ ልዕሊ ሕማምሲ ስልጣን ዘለዎ ኢየሱስ ጎይታ ሻዱሻይ ኣብ ሰይጣንን ኃይልታት ጸልማትን ድማ እንታይ ያለው ስልጣን አለው ጎይታና ኢየሱስ ክርስቶስ 40 መዓልታት በሰይጣን ተፈትኑ ምስወረደ ሰይጣን ሲሩዋ በትበረኻ ዳራይ ድማ ምስወረደ ኣብ ሉቃስ ምዕራፍ 4 ተኸነንብብ ከለና ትናይ መጀመሪያ ከገብሮ ዝጀመረሲ አጋንንት እንታይ ምግባርዩ መውጻዩ ብዙ ተአምራት አብሉይ ኪዳን ኮይኑሎ አብሉይ ኪዳን ዘይትረኽብዎ ኣብ ሓድሽ ኪዳን ምስምምጻ ጎይታ ኢየሱስ ክርስቶስ ዝመጸ ሓደ ነገር ግን እንታይ ተይልኩም መውጻ አጋንንት ዝባሃሉ አብሉይ ኪዳን ኣብ ሓደ ቦታ እኳ ሰብ ንአጋንንት ኸውጽሲ አይትረኽቡን ይኹም ዝቀረበት ምናልባት ዝቀረበት ክትረኽቡዋ ትኽሉስ ዳዊት በቲ ሙዚቃ ክትጻወት ከሎስ ንሳኦልሲ የፋኸሰሉ ከም ዝነበረ ዳስኦል ሕጂ ግን ሓደ መጽ ኣብ መንፈሳዊ ዓለም ፍሉጥ ገና ከመጽ ከሎስ ወደ አምላኽ ንምንታይ ብዘይ ጊዜናስ ከተጥፋአና መጻኻ እናበሉ ዝንቅጥቀጡሉስ መጸ ኢየሱስ ክርስቶስ ጎይታ ስለዚህ ንኹላቶም እንታይ ከገብሮም ጀሚሩታ ግብረ ሐዋርያት ምዕራፍ 10 38 ደሚሩ ይብለናዩ እናህወየ እናናገፈ መጸ ማርቆስ ምዕራፍ 1 እስራን ሸዓተን ውን ክትወስዱዋ ትኽእሉ ኢኹም ከምቲ ዝበልኩኹም ኣብቲ ኩሉ ብዛዕባ ኢየሱስ ዝበሃል ነገርሲ ኣነ ገዛእ ርስና እንዳኣተና ክንርኢ ባሂብለኒ እዚ ኢየሱስ ምሳይ ካብ ኮነ እንዳበልኩም ኢኹም ክትሓስቡ ዘለኩም ስለዚ አጋንንት ዘበሉ ሁሎምሲ እንታይ ያለኒ ኣብ ልዕሊዮም ስልጣን አሎኒ ነዚ ኣተርኢ ሓንቲ ጥቕስ ከሪእኩም ቀዳማይ ዮሐንስ ምዕራፍ 1 ምዕራፍ 5 ሶሪ 18 እቲ ካብ አምላኽ እተወልደ ዘበለ ርእሱ ይህሉ እቲ እኩይ ውን አይትንክዮን ካብ አምላኽ ተወሊድ ካዲኻ እቲ እኩይ እንታይ ገብረካኒ አይትንክየካኒ ሻባ አይናይ መወዳእታ ኣብ ልዕሊ ሞት እንታይ ያለው ጎይታ ስልጣን አለው ቀዳማይ ቆሮንቶስ ምዕራፍ 15 ከምዚ ይብል ወሞት ይሉ አቤሎ ብለኻ አታሲኦልከ አቤሎ አወትካ ንኹሉስ ሰስኢሩ በቃ ሂዝዎ ዝነበረ ደረት ገይሩሉ ዝነበረ ሞት ድበሃል ነገርሲ ኣብ ኢየሱስ ክርስቶስ ከመጽ ኸሎስ ወሞት ተባሂሉ አቤሎ ብለኻ ወሲኦልከ አቤሎ አወትካ ጎይታና ኢየሱስ ክርስቶስ ቀዳማይ ቆሮንቶስ 15 ብዛዕባ ትንሣኤታ ምዕራፍ ብምልእታ ሕጂ ብዛዕባ ትንሣኤ ናይ ጎይታና ኢየሱስ ክርስቶስ ክንርኢ ክንዛረብ ከሎና እቲ ፍልይ ዘብሎ እዚ ንመጀመርያ ጊዜ ካብ ሞት ዝተንሳ ኣብ መጽሓፍ ቅዱስ ዘለና ታሪክ ኤልያስ ዘተንስኦ ቆልዓ ትዝክሩ ኢኹም ካልኣይ ድማ ብሉይ ኪዳን ደጊምና ንረኽቦ ብዚ ኣገልግሎት ኤልሳ እዩ
ኣብ ሓድሽ ኪዳን ክንመጽእ ከለና ጎይታና ኢየሱስ ክርስቶስ እኮ ሰለስተ ሰባት እንታይ ገይሩሎ ካብ ሞት ተንሲኡሎ ጓል 12 ዓመት ዝነበረት ጓል ያኢሮስ ካብ ሞት ተንሲኡዋል ኣብ ምዕራፍ 9 ሉቃስ ድማ ወድታ መበለት ሬሳ ሂዞም እናኸዱን ከለውስ መጽኡ ተንኪዩስ ኣተንሲኡዋል ነታ ሰበይቲ ደንጊጹላ ሳልሳይ ድማ ንኣልዓዛርውን 4 መዓልቲ ዝገበረ ዝጨነወ ሬሳስ ኣተንሲኡዋል ነዓ በትብል ሓንቲ ቃልሲ 4 መዓልቲ ዝገበረ ሬሳስ ነታ ቃል ሰሚኡ ተዓዚዙስ እናነጠረ መጽኡሎ ኢየሱስ ክርስቶስ ጎይታይ እዚ ነቶም ደቀ መዛሙርት ተዋሂቡን ኣብ አገልግሎት ጳውሎስ ያብ ግብረ ሐዋርያት ምዕራፍ 10 እቲ ድቃስ ከቢድዎ ዝነበረ ዳሕራይ ካብ መስኮት ካብ ተሳልሳይ ደርቢ ዝወደቀ አውጢቀስ ድብሃላቀ እዚ ሰብኣይ ዝውንኮ ጳውሎስ ተንሲኡወል ጴጥሮስ ድማ ዶርቃስ ትበሃል ንእሽተይ ጓልሲ ተንሲሉ ልክ ከምቲ ጎይታ ዝገበሮ ነታ ጓል ያኢሮስ ከማ ገይሩ ተንሲኡዋል ታፍልሊ ግን እዚያ እዞም ኩሎም ዝተንስኡ ናብታ ዝነበረቶም ህይወት ዮም ተንሲኦም እጅ ድማ ደጊሞም መይቶም እዮም አልዓዛር የለን ምንዋህ ናይ እድመ ይተገይሩሎም እንበር ንዘል ዓለም ንኽነብሩ አይኮነን ተንሲኦም ሱን ተአምራት እንተኾነ ኢየሱስ ክርስቶስ ክትንስእ ከሎ ግን ካብዚ ሁሉ ፍልይ ዘብሎ ናይ አምላኽ ኃይሊ አቢ መግለጽ ዝኾነ ኢየሱስ ክትንስእ ከሎስ ንዘል ዓለም ከም ዘይመውት ኮይኑ ተንሲዩ ኢየሱስ ክርስቶስ ጎይታዩ ቀዳማይ ቆሮንቶስ ምዕራፍ 15ውን ተስፋና እዚዩ ኢየሱስ ጎይታዩ ነናውን ከምቲ ኢየሱስ ክርስቶስ ዝተንሶ አይነት ምትንሳ ሓደ መዓልቲ ክንትንስኢና ኢየሱስ ጎይታዩ ስለዚህ ሞት አበይ አሎ ብለኻ ሲኦል ከአበይ አሎ አወትካ ተባሂሉ ኢየሱስ ክርስቶስ ጎይታዩ ጎይታናም ባር ንሁሉ ዘደቀሰ ንሁሉ ዘአሰረ ንሁሉ ዘሐዘ ሞት ዝበሃል ጸላይ ሲኢሩ ተንሲኡሎ ኢየሱስ ጎይታዩ ተስኮፕ ናይ ጎይታና ኢየሱስ ክርስቶስ ናይ ስልጣኑ ስኮፕ ክንርኢ ከለና እዚ ሁሉ ከም ዝበልኩኹም ካብ ዝንላዕሉን ክንቅጽል ንኽሪና ግን እዚ ይኸለና ሞ በዚ ግዛዝም ስልጣን ናይ አመንቲ እዩ ከም ትድበልኩኹም ስልጣንካስ ዝእቀን በቲ ስልጣን ዝሃበካ መጠንን ልክእን ኢየሱስ ክርስቶስ እዚ ሁሉ ስልጣን ካብ ሃለዎ ንሱ ድማ ነዚ ስልጣን እዚ ካብ ሃበና ስለዚ ንንቀሳቀሶ ዘለና ስልጣን ወይ ድማ ተዘለና አውቶሪቲስ በዚ መነጽር ዚና ክንርድኦ ድግባን ጎይታና ኢየሱስ ክርስቶስ ንደቀ መዛሙርቱ ክልተ ተቕስበኩም ሉቃስ ምዕራፍ 9 ቁጥር 1 ነቶም 10 ክልተ በሃባር ጸዊኡ ኣብ ልዕሊ ኩሎም ዘን ኩለን ዝበልናየ እንጂ ተን ክልተ ኣብ ዝትረኽቡ ክህቦም ከሎ ኣብ ልዕሊ ኩሎም አጋንንትን ሕማሙን ከህውዩ ኃይልን ስልጣንን ሃቦም ይብለን ማቴዎስ ምዕራፍ 10 ቁጥር 8 ድማ ሕሙማት አህውዩ ሙታትውን አተንሱ ዋው ሙታትውን አተንሱ ለምጻማት አንጹ አጋንንቲ አውጹ ስለዚህ እዚ ስልጣን እዚዩ ተዋሂቡና ወእዚ ንደቀ መዛሙርቱ ጥራይ ደይኮነን ከይንብል ድማ መታ ኖ እዚ ስልጣን እዚ ንዝአምን ዘበለ ሁሉ ዝተዋህበ ናይ መወዳእታ ጥቕሰይ ማርቆስ ምዕራፍ 16 ካብ ቁጥር 17 ክሳብ 18 ነቶም ዘአምኑውን እዚ ተአምራት እዚ ክስእቦም እዩ ብስመይ አጋንንቲ ኸውጹ በሐድሽ ልሳን ከአ ክዛረቡ አትማን ክሕዙዮም ዝቀትል እንተሰተዩ ከአ ከቶ አይክጎድኦምን እዩ አዳዎም ኣብ ሕሙማት ከንብሩ ንሳቶሙን ክሃውዮም ስለዚህ እዚ ስልጣን እዚ ንዝአመነ ዘበለ ሁሉ ይተዋሂቡ በዚያ ክንዛዝማ እንጽልይ መታን ጳውሎስ ንሰብ ኤፌሶን ክጽልይ ከሎ ኣብ ምዕራፍ 1 ማአሲና እዚ ስልጣን እዚ ተቀበልናዮ ክንደህን ከሎና ዳግም ክንውለድ ከሎና መንፈስ ቅዱስ ክወሃበና ከሎ እዚ ሁሉ ዝበሃል ዘሎ ስልጣንሲ
ተዋሂቡና ሕጂ ናብዝ ሐቅ እዚ ናብዝ ፍልጠት እዚ ናብዝ ምርዳእ እዚ ክንመጽእ ዝደሊ ክርስቲያን አንታና አባ ተዋጋአለይ ድብል ክኸውን አይግቦን ናአባ ነዛ አጋንንትስ አውጻአዮ ክብልሲ ክኸውን አይግቦን ብጎይታ እንድሕር ኮይንካስ እዚ ሁሉ ዝተባህለ ስልጣንሲ ናትካዩ ናትኪዩ ገዛ እርስኻ ከተናግፍ ኪድ ክትብሎ ኩል ጊዜ እስክጽልየልካ በቃ ጊዜ ኮንፈረንስ መጽኡ ክንትናገፍ ገላ ደይኮነስ በዚ ስልጣን እዚ ኩላትና ክንግለጽ ጸሎተ ኢየሱስ ክርስቶስ ጎይታይ ትዝኾነ ሐቅን እሱ እዚ ስልጣን እዚ ተዋሂብና ኢና ጅናቡ ኣብቲ ዝቕጽል ገለ ጊዜያት ክንመጽኦ ኢና ኤክሰርሳይዝ ክንገብሮ መታን ግን እዚ አኽብርኩም መግዛዝም ጳውሎስ እምበአር መንፈስ ጥበብን ምግላጽን አምላኽ ክህቦም እሞ የኢንቲ ልቦንኦም በሪሁ ክፈልጥዎ ዝደሊ ሰለስተ ነገራት ይሉ ኣብታ ሳልሰይትን ናይ መወዳእታና ድሂበ በአኽን ዛዝም ሕልፊ ዘለዎ እንታይ ዓቢ ኃይሊ ከም ዝተዋሃቦም ሲ ክፈልጡ ተመጀመሪያ ዝነገርኩም ታሪክ ሓዙለይ ናይ ኤልሳዕ ነቲ ጊልዩሲ የኢንቱ ክኽፈት ጸልዩሉ የኢንቱ ምስተኸፍተ እንታይ ርዩ ኣብ ዙርዩስ ለካስ ናይ አምላኽ ሰረገላታት ናይ ሓዊ ቅጽርዩ ነይሩ ኢየሱስ ክርስቶስ ጎይታ እዩ ሕጂ ጳውሎስ ድማ ንኤፌሶን አመንቲ በመንፈስ ቅዱስ ንአናውን ንህናውን ድማ ክንጽልዮ ዝግባአና ንሱን ድማ እዚ ምኽፋት የኢንቲ ኸውን ጸልዩ እዚ ምኽፋት የኢንቲ ምስኮነ ከምቲ ጊልያ ኤልሳዕ ዝረአዮ ኣብ ዙርያና ዘሎ አይኮንና ንርኢ እዚ ሁሉ ዝበልኩኹም ናይ አምላኽ ነገርሲ ኣብ ዙርያ ካደ ይኮነስ ኣብ ውሽጥኻዩ ኣትዩ ተዘገርም ነገር ሕጂ እዚ ምኽፋት አይን እዚ ዝበሃል ዘሎ እንድሕር ተረዲኡናሲ እዚ ህልፊ ዘለዎ ዓቢ ኃይልሲ እትሲንዩ አባኻይ ዘሎ አማን እንድሕር ኮይንካ ናይ ክርስቶስ ኢየሱስ እንድሕር ኮይንካስ እዚ ዝበሃል ዘሎ ሁሉ አይነት ስልጣን ግዝአት ገለ ዘለዎ አምላኽሲ መህደሪዩ ጌሩካ ኢየሱስ ክርስቶስ ጎይታዩ አቤት አይን ክበርሕ ከሎ ዝኸውን ተአምር ስለዚህ ሎሚ ምኽፋት እንተዶ ይኹነልና መን ምሳና ከም ዘሎ ክንድሪ ኢመታ ባይዘወይተ ኣብ ዙርያና ዘለውን ኮ ናይ መላእኽቲ አገልግሎት ደው ኢሉ አይብልን ኣብ ሓድሽ ኪዳን አሎ ኣብ ዙርያውን አሎ እሱን ደምርዎ ከማኔ ነገር ግን ድማስ ኣብ ብሉይ ኪዳን ዘይነበረ ግን ኣብ ውሽጥ ሕጂ ኤልሳዕ ምስ ጸልየሉሲ ናብ ውሽጡ ሪኡ ገለ ምንም የለነ ስለ ዘይነበረ ንውሽጡ አይጸልየሉ ጳውሎስ ድጽሊ ዘሎ ግን ንውሽጡ እዩ እቲ አይንተ በሪሁስ ዝተቀበልናዮ ክንርዩ ዝተቀበልናዮ ሕልፍ ዘለዎ ዓቢ ኃይሊ ኢየሱስ ክርስቶስ ጎይታ እዩ ዝመንፈስ እዚ ኢና ተቀበልና በዚ ስልጣን እዚ ንገለጽ ኩላትና በአር ካብ ዘለና ተንሲና ንጸሊ ጎይታ ይባረኩ ሃሌሉያ ሰዓትና ኢና ዘለና ተኸይልኩም ኩላትና ካብ ዘለና ተንሲና እግዚአብሔር ይመስገን አጽር ጸሎት ጸሊና ክንወደይና ሃሌሉያ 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 የኢንታይ ክፈቶ እስኪ በለዋ እስኪ ኩላትና በእምነት የዳውና አበይንተና ንግበርሞ አይኖ ዝስጋዊ አይና የኮነን ምርአይ ዘድልዮ ዘሎ ተመንፈሳዊ አይነትናይ ልቦናና አይኒው ይረዳአኒው ግን ከመሽነት ጌርኩም ሰድወሞ ደሃነይ ንጣአሾ እሞ እግዚአብሔር ይባረክ አይንተና ሃሌሉያ እዳውና በእንትና አምቢርና የኢንታይ ክፈቶ በልዎ የኢንታይ ክፈቶ በልዎ ሕልፍ ዘለዎ ዓቢ ኃይሊ ክረዳ ክሪመታን ጎይታ ክፈተለይ የኢንት ልቦናይ ክፈቶ በልዎ ኢየሱስ ጎይታይ ንስኻመን ምዃንካ ምሳይ ከም ዘሎኻ ሃሌሉያ ተዓብ ስልጣን ካን እቤት ካን ክረዳእሲ ጎይታ ሃሌሉያ ክፈተለይ የኢንታይ ኤላራዳላራ ባዲና ማሳንዶ ሃሌሉያ
ሃሌሉያ ከፈቴ እንትና ጎይታ ከፈቴ እንት ልቦናና ጎይታ ሃሌሉያ ንጸልይ ጸሎትና ዘሰምዕ ጎይታ ሃሌሉያ የእንት ልቦናና ንሱ ኸፍት ኢየሱስ ጎይታ ማሃና ማዲላ ራዳና ማያና ማንዴ ሃሌሉያ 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 ኢየሱስ ጎይታዩ ኢየሱስ ጎይታዩ እስከማናይ የዳውና ኢልና ሃሌሉያ ንጎይታ እንዳመስገናዮ እግዚአብሔር ይባረክ ከምዝ ክንብሊና አነ በሉ ናይ ጎይታይ አነ ናይ ጎይታይ ጎይታ ናተይ ኮይኑዩ አነ ድማ ናቱ ናባይ ዝቐርብ ዝጽጋዕ ጸላኢ የለን ሃላውየይ ኣይትክስን አነ ናይ ጎይታይ አነ ናይ ጎይታይ ሕልፊ ዘለዎ አብ ኃይሊ ተቀቢለ አነ መህደሪ ክርስቶስ መህደሪ መንፈስ ቅዱሴ ኢየሱስ ክርስቶስ ጎይታዩ ሃሌሉያ ብጭብጨባን በልልታን እስኪ ጎይታ ባረክ ሃሌሉያ በዛ መዝሙር እዚያ ንጎይታ አምልኽና ይሁን ወዲና እግዚአብሔር ይባረክ ሃሌሉያ ይሳካልኛል ጥራት ከራቄ ሰንበት በት ብሏል
ሰይጣን ይስማ ሰይጣን ይስማ አረሳሁ ማንነቴ በደም ዋጋ መገዛቴ ንጉሥ ከላይ ሆኖ ታየ በልቤ የምሰማ ሌላ ነገር የተመረጠ የምሰማው ነገር ይሆንልኛል ይሳካልኛል ስላሰፈሬ ከራቀ ሰንበትበት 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 አልረሳሁም ማንነቴ በደም ዋጋ መገዛቴ ንጉሥ ከላይ እንዳይታየ ጊዜ መቼ አልረሳሁም ማንነቴ በደም ዋጋ መገዛቴ ንጉሥ ከላይ እንዳይታየ ጊዜ መቼ አልረሳሁም ማንነቴ በደም ዋጋ መገዛቴ ንጉሥ ከላይ እንዳይታየ ትምህርቴ ይሆንልኛል ይሳካልኛል ስላሰፈሬ ከራቀ ሰንበትበት ይሆንልኛል ስላሰፈሬ ከራቀ ሰንበትበት ይሆንልኛል ይሳካልኛል ስላሰፈሬ ከራቀ ሰንበትበት ይሆንልኛል ይሳካልኛል ማንነቴ በደም ዋጋ መገዛቴ ንጉሥ ከላይ ሆኖ ታየኝ እስቴ መቼ እስቴ ማለት አልረሳሁም ማንነቴ በደም ዋጋ መገዛቴ ንጉሥ ከላይ ሆኖ ታየኝ ትምህርቴ ያለ አልረሳሁም ማንነቴ በደም ዋጋ መገዛቴ ንጉሥ ከላይ ሆኖ ታየኝ እስቴ ልጄ እስቴ ያለ ሃሌሉያ ሃሌሉያ ሃሌሉያ
ይሳካልኛል ታጥሬ ከራገር ሰንበት በት ይሆንልኛል ይሳካልኛል ታጥሬ ከራገር ሰንበት ይሆንልኛል ይሆንልኛል ይሳካልኛል ታጥሬ ከራገር ሰንበት በት ይሆንልኛል ይሳካልኛል ታጥሬ ከራገር ሰንበት በት ሃሌሉያ እስከዳውና ዘርጊህና ንወዳታ ጊዜ ንባርኮ ነኽብሮ እግዚአብሔር ይባረክ ሃሌሉያ ሃሌሉያ መልሁና ሃሌሉያ ከዚህ በላይ መልሁና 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 ከዚህ በላይ በሰማዩ ስፍራ መቀመጤ ከቅዱሳን ጋር መዘመሬ ለጌታ መዝሙር ከዚህ በላይ ምን አለ ምን አለ ክብር ምን አለ ክብር ምን አለ ክብር ምን አለ ክብር መልሁና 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 ከዚህ በላይ መልሁና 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 ከዚህ በላይ መልሁና መልሁና በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ ለጌታ መዝሙር ከዚህ በላይ ምን አለ እድሳስ ምን አለ ክብር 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 እንዳመስገና እንዳጸለና ኸለና ቅድም ምውዳና ዝድል ከብደሊ አትና የእንትና ሚትና ንጸልይ እግዚአብሔር ይባረክ ንጎይታ ነመስግኑ ነቶ ደዋይነ ያህዋተይ እስኪ እንዳተደነቅና በዚህ ጎይታ ዝና ተገረምና ንባርኮ ንፍሰስ ነፍስና ብቅን ነፍስስ ምናልባት ግን አሎም ማልቲ ይወጥኩም ንጎይታ ዘይ ሀብቱ ሰባታ ማእኸልና እንተለኹም ሞ ብንስሓ ብእምነት ናቡ ቀርብ ክመጽእ ናቱ ኸቡን ደሊ ዝብል ሰብ እንተሎ እዚ እድል እዚ ክንህበኩም ደሊ እግዚአብሔር ይመስገን ቅድም ምውዳእና ምናልባት ከምዚ አይነት ሰባት እንተለኹም የዳውኩም አርዩን እሞ በጸሎት ክንድግፈኩም ካሎት ሁላትና እንዳዘመርና እንዳመስገና ንጎይታ እናኽበርና ይከለና ሎሚ ህይወተይኑ ይህብ ሎምናቡ ቀረብ ክመጽእ ደሊ ዝብል ሰብ ኣብ ማእኸልና እንተሎ በጸሎት ክንድግፈኩም የዳውኩም አርዩን ሃሌሉያ ለኹም ዶ ወዳታ ጊዜ ዝድል ግበኩም ጀምሮ ሕይወቴ ባንተ አምሮ የፍቅር ብዛት አልችልም የማዳን ብዛት አልችልም የምሕረት ብዛት የምሕረት ብዛት አልችልም
ሕይወቴ ባንተ አምሮ የፍቅር ብዛት አልችልም ልገልጽ የማዳን ብዛት አልችልም ልገልጽ የምሕረት ብዛት የምሕረት ብዛት አልችልም ልገልጽ ስለዚህ ሃሌሉያ ሰው ያረገኝ ጸጋ ነው ታሪኬን ለውጦ ሰልቶ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን አንተን ካገኘው ጀምሮ መጨረሻ ሃሌሉያ ሕይወቴ ባንተ አምሮ የምሕረት ብዛት አልችልም ልገልጽ የማዳን ብዛት አልችልም እስኪ የመጨረሻ ሰው ያረገኝ ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን ሰው ያረገኝ ጸጋ ነው ታሪኬን ለውጦ ከሞት አስመልጦ ጌታ ሆይ ተመስገን ሃሌሉያ ሃሌሉያ እንደየሐብዩ ምሕረትካ ንኃጢአተኛስ ትፍቅር ንስኻ ኣምላኸይ ክንደይ ይበዝሕ እዩ ምሕረትካ ንኃጢአተኛስ ትፍቅር ንስኻ አቦዬ ክንደይ ይበዝሕ እዩ ምሕረትካ ንኃጢአተኛስ ትፍቅር ንስኻ ኢየሱስ ጎይታ እዩ አይኖ ተንቕጽል ብዙሕ ክንከይድ ንኽእል ኢና ግና በዚ መንፈስ እዚ ንውፃእ ቤትና ቀጻሊ ህይወትና እናተቐጻጸልና በአምላኽ እናተደነቕና ኣብ ቅድሚኡ እናፈሰስና ንኸይድ እግዚአብሔር ይባረኽ ንመወዳእታ ሃቢርና ንጸልይ እግዚአብሔር ይመስገን ክንወደይና እግዚአብሔር ይባረኽ ጎይታ ነመስግነካ ኣሎና በስም ኢየሱስ ክርስቶስ ስለዚ መዓልቲ እዚ ቅዱስ ስምካ ዝተባረኸ ዝተመስገነ ይኹን ኣብ ቤትካ ክንርከብ እግዚአብሔር ኣባ ኣብ ቅድሚኻ ክንቀውም ጎይታ ክነመስግነካ እግዚአብሔር ኣምላኸይ በኢየሱስ ክርስቶስ ስም ንስምካ ክንዓጥን እግዚአብሔር ኣቦይ ምሕረትን ጸጋን ስለዝበዝሓልና ክብሪ ንህበካ ኣሎና ስለ ቃልካ እግዚአብሔር ኣቦ ተመስገን በኢየሱስ ክርስቶስ ስም ጽልይ ኣለኹ ጎይታ በስልጣንካ ክንርኤካ ብእቤትካ ክንርኤካ መጠን ጎይታ ናይ መን ከም ዝኾንና ጸቢቑ ክረዳእና በኢየሱስ ክርስቶስ ስም እግዚአብሔር ኣምላኸይ በመንፈስ ቅዱስካ እግዚአብሔር አቦ ቃልካ ብለ ነፍስ ወከፍና አምጽኻ ይኻሞ የመስግነካ ኣለኹ ጎይታ ከምቲ ዝግባእ እግዚአብሔር ጌርና ከምንነትካ ከይንርኤካ መታን ዝጋረደ ጸልማት
بقالك هايلي እግዚአብሔር አቦ ሎሚ ተሴሩ ተቀንጢጡ ይሞ የመስግነክ بشم يسوع كريستوس እግዚአብሔር አቦ ይንት ልቦና ናክተብርህ تحلف زلوا أب حيلي እግዚአብሔር አቦ መመሊሱ እግዚአብሔር ክርዳና ዝተቀበልናዮ እግዚአብሔር አቦ በኢየሱስ ክርስቶስ መንፈስ እና ተገለጸልና ከይድ እግዚአብሔር ይጽልያለሁ ጎይታ ስልጣንና ትስኻ ዘሐብካና ሞገስ ትስኻ ዘሐብካና እግዚአብሔር አቦ ኦቶሪቲ መመሊሱ ክርዳና በዚህ ስልጣን እዚ ክንግለጽ በዚህ ስልጣን እዚ ክንወጽ بسم ጎይታ ኢየሱስ ክርስቶስ እልምናለሁ ስለ ሁሉ ክብርን ምስጋናን ንአኻ ይኹን እግዚአብሔር አምላክ ይባረኩም ጸጉ ይብዛልኩም ሰላሙ ድማ ይሃብኩም ገጹ ይብራሃልኩም ተኸድወ ዘበለ ሁሉ ሞገስ እግዚአብሔር ክብር እግዚአብሔር ይቀድመልኩም ደገታት ጸላእትኩም ውረሱ ሰሙንኩም بسم ኢየሱስ ክርስቶስ ዝተባረኸ ይኹን ناتكم زغنا زبل كله بأملاك دتحلون دتبارخن يخون لبكم بقرفتي حساباتكم أمركم كله بناي كريستوس يسوع سلام بيسوع سم يملا برهانكم مملسو يدمك ويتا يسوع يبارككم بسلام كده